تنتوني بلولاي عمق بحري حصاري ريندي درسلك زفخري وآخر زيت منزشن دندواز وقاقا في لندي كتامي مكانزا دقيم جسدك يعلم من كبيني يا زبيني قلب يا ميتا قلب يوريتنا حدا ولا اسمرا زركب الصليب قلبي بالانتقالات لقيت عيني المزمان كبيدا معصراتك زخم بيدا مكوي زرق أفانا يبتصف إذنا إزاناتي عمبابا يلا لا كربا أوروماي رساس يلا لا كربا ناطق قول كويس حاريني سبيت عقلوك بنزعقلي رب دابي وحصفقنا سبعقلي بلون كفلا لينا نسام عليك بنتي زابط راويت جنتي بطوى بجخو كم ساعة بلادي أفضراوي علمي ماني وربيو أبكني السطاح ملك المئة دفعي بالكندا زحر الله تمار بلد كم أملا كم تأملا نسعيا والولي نسعيا والولي نسعيا والولي نسعيا والولي نسام عليك بنتي صامت رويت جنتي كبت وابد جخو كم تطول عليك أفضل روي علمي من يربيو أبقي سلام تخطاتت نايز channel كما يتخونو تبوك تكونو ناي ووترو تمنيتنان بحقنانيو لو مدما كم ووترو أقدستي حبريتاتات زيناتات بعالم درجة بزوبانا درجة كتما قدا سنتو سفح زخونة عمكو زلو حبريتا حزنا لكم قريبنا لنا كساب موداتا مسانا كتصنحو قديمكم دما لايك بمقبار شير بمقبار كمون سبسكرايب زي قبركم بزحات لهم أبز غربا ناب سلستمي تشح كان دايبانا زا channel هاي كل خاتكم اجامكم أبركتو قبلكم يدلي مبارنا لو مارستي عمكو زلو قلتف زكاير زلو بوليتيكاون كتباون قعزوني عالمنا كنرينا بقتا يكون بتزاوري دارجة حوس بقتاون مس هجرنا إيرترا الوازلوي أبزل خالي خادم عن نفسه وكيف كذا ما كنت فكاز غلار استكنرينا. Let's start مجمّر يا بزي. Marco Rubio speaking alongside the Israeli Prime Minister Benjamin Netanyahu after Marco Rubio made his first trip as Secretary of State to the region. Let's go now to CNN's Nick Robertson, who's standing by live in Jerusalem. They obviously covered a lot of ground there, and both leaders did reiterate America's unwavering support for Israel and the fact that they So مجمّريا حركاتي أقداسي أرستي تباهيلو زلو نريو زلنا زي قعزوناي إسرائيلن قعزوناي منيستر قدات وزاي أمريكا ستيت ديبارتمنت حلافي ماركو روبيو لما كلاي مبراغ بغروغرو كم دما مس ناي إسرائيل برايم منستر نتنياهو تراقيبا مالو زمر حنا تزي أبزوبا زي عبلو تخقبر زخل مخانو زنقر مغنياتو بفلاي إسرائيل أبزوان زي ملو بملو زشادنا هاجر يزلو أب واشنطن زلو مرحنا الدماء زدليون تدمر بوناس كوام زخل مرحنا مخانو دقيمو زرقاقص على كنتاتنا رينا زلنا سلازي إذا كنتات زنابي قص وكخي دخل نز كنتات اسكسمعوان تاين تباهي have a common strategy. Well, what stood out to you, Nick? Yeah, one of the things that really stood out was just how joined up this was. That they both spoke through the same issues, both said the same thing about the same issues, both spoke about the level of support between the two countries. Prime Minister Netanyahu thanking President Trump for helping get the release of the 3 hostages just yesterday, saying that all the hostages will be released. You know, they broke it down into key areas, but that theme that they both referred back to several times, Iran. And when they said Iran, they both said this is the Ayatollahs, the regime. حجي انتهينا نرزلنا أبزح نتبتات زخوني يقوم فلليات زي باللوم مرحنتات مخانوم يوم زنقر زلو لذي أب كل نتبتات دقاقي موتي برايم منستر أمريكا ونجشو نسال السماعات دي جلس أنيو بزح ديلس كيرو كم استمل سي زنقر زلو
ኣይሶምን ኣይ ሳልስ እቲ ማለት ኮይኑ ናብኡ ከይዱ ነይሩ እቲ ፕራይም ሚኒስተር ነተንያሁ ምስ ዶናልድ ትራምፕን ምስ ማርኮን ምስ ኩላቶም ተራኺቡ ነይሩ ኮይኑ ሕጂ ድማ ኣብ ውሽጢ ለሰይ ውሕዳት መዓልታት እቲ ሚኒስትር ጉዳያት ወፃኢ ናቶም ቅድም ኣብቲ ዞባ ብእስራኤል ክጅምር ስለ ዘለዎ ድማ መሊሱ ናብ እስራኤል ከይዱ ምስ ነተንያሁ ተራኺቦም ኣለዉ ዝያዳ ኣተኪሮም ክሰርሕሉ ምዃኖም ተዛሪቦም ዘለዉ ግን ኢራን ዝብል ቶፒክ እዩ ሶ ኢራን is becoming focal point ኣብዚ ዝመፅእ ዘሎ ኣዋርሕን ሜቢ ዓመት እውን ክንብሎ ንኽእል ኢና ምምሕዳር ናይ ዶናልድ ትራምፕ ወይ እውን እቲ ናይ ኣሜሪካ ናይ ኩናት ማሽን እቲ ኩናት ዝደሊ ማሽን ሓንቲ ተሪፋቶ ኣሎ ምክንያት ንክነብር እንተኮይኑ ወይ እውን ኣታዊታቱ ንክዕቢ ሳ ድማ ኢራን ትብል ፀላኢ ማለት እዩ እታ ጉዳይ ናይ ዩክሬን ትውዳእ ስለ ዘላ ናይ ግድን ገለ ነገር ክደሊ ክኽእል ኣሎ እቲ ዎር ማሽን ናይ ኣሜሪካ ኢንዱስትሪ እቲ ቁጠባቲ ብዘይ ኩናት ክነብር ስለ ዘይክእል ኣብ ማእከላይ ምብራቅ ድማ ብዙሓት ሃገራት ኣፅዋር ክገዝኣ ዝኽእላ ስለ ዘለዋ እቲ ስግኣት ናይ ኢራን ድሕሪ ፀቂጥካዮ ስዑድያ ኣፅዋር ብብዝሒ ክገዝእ ክፍትን ኢማራት ቀጠር ከምኡ ክገብር ባሕሬን ኩዌት ኤቭሪባዲ ናይ ነዳዲ መዓት ገንዘብ ዘለዎም እዮም ስለዚ ኩላቶም ድማ ካብ ኣሜሪካ ክገዝኡ ዝኽእሉ ስለ ዝኾኑ እዚ ኣብ ድራማ ናይ ኢራን ክቕፅል እዩ ሜይቢ ንኢራን ክሃርምዋ እውን መደብ ክህልዎም ይኽእል እዩ ብሓፈሻ ነቲ ናይ ውግእ ኢንዳስትሪ ናይ ኣሜሪካ ኣገዳሲ ኩሉ ግዜ ሓደ ፍሉጥ ፀላኢ ክህሉ ክኽእል ኣለዎ ከም ስግኣት ክፈጥር ዝኽእል ኤሮፓ ንኣብነት ብሰንኪ እዚ ዩክሬን ኩለን ሃገራት ኤሮፓ ነዘን ዝሓለፋ 3 ዓመት ከም ሕሱም ኣፅዋር ናይ ኣሜሪካ ገዚኦም እዮም እንጂ ቁሩብ ኣብቲ ናይ ዩክሬን እቲ ኣፅዋር ምሻጥ ጥራይ ዘይኮነስ ኩነታት ካብ ቁፅፅር ክወፅእ ስለ ዝጀመረ ሕጂ ሓደ ናብዚ ማእከላይ ምብራቅ ካልኣይ ድማ ብመንገዲ ቻይና ጌርካ ከም በዓል ህንዲ ንኣብነት ኣፅዋር ክገዝኡ ካብ ኣሜሪካ ጀሚሮም ኣለዉ ስለዚ ኣብቲ ኤስያ ድማ ዕግርግር ትፈጥር ኩለን ሃገራት ኢንዶኔዝያ ድዩ ህንዲ ድዩ ፊሊፒን ድዩ ካልእ ሃገራት ኣብኡ ዘሎ ጃፓን ድዩ ሳውስ ኮርያ ድዩ ኩላቶም ቶም ኣብኡ ዘለዉ ድማ ቁጠባ ዘለዎም ስለ ዝኾኑ ኩላቶም ካብ ኣሜሪካ ኣፅዋር ከም ዝገዝኡ ትገብሮም ስለዚ again እቲ ታክቲክ ቅልል ዝበለ ዝመስል ግን it works really trying to present that daylight that they're not speaking about the people of Iran but this is something against the ayatollahs of Iran they will not be allowed to get a nuclear weapon something that they could use as leverage Marco Rubio the Secretary of State went on to say so there was joined up absolute clarity on Iran and a line drawn that says very clearly that እዚ ንሰምዖ ዘለና ሲ ዝደጋገም ደርፊ እዩ ሓድሽ ኣይኮነን ቅድሚ 25 ዓመት ወይ 24 ዓመት ኣብ ኢራቅ ኒኩለራዊ ኣፅዋር የማዕብል ኣሎ ሰዳም ሑሴን ተባሂሉ ልክዕ ከምኡ ዝብል ዝነበረ በዓል ድራማ ሽዑ እውን ነተንያሁ ነይሩ ስለዚ ኒኩለራዊ ኣፅዋር ናቶም ቀሪቦም እዮም ክንዲዚ ሰንቲሜትር ተሪፎም ክንዲዚ ፐርሰንቴጅ ተሪፎም ገለመለ እናበሉ ነቲ ድራማ እናጋውሖ ሽዑ እቲ ኩናት ጀሚሩ ሕጂ ድማ ልክዕ ዋላ እኳ እቲ ናይ ኢራን ሓይሊ ኣይንገብርና ንሰማማዕ ሃየ እንተኢልዎም ክቕበልዎ ይደልዩን እዮም ናቶም ዘረባ ጥራዮም ዝደጋግሙ ዘለዉ ከምዚ ይግበር ኣሎ ከምዚ ክግበር ኣይነፍቅድን ኢና እቲ ኣያቶላ እቲ ስርዓት ኣብ ኢራን ዘሎ ኢና እምበር ነቲ ህዝቢ እኮ ንፈትዎ ኢና ነቲ ህዝቢ ክንከላኸለሉ ዲሞክራሲ ከነተኣታትወሉ ኢና ልክዕ ከምቲ ኣብ ሊብያ ዘተኣታተናዮ ዲሞክራሲ ኣብ ሱርያ ዘተኣታተናዮ ዲሞክራሲ ኣብ ሱዳን ነተኣታትዎ ዘለና ኣብ የመን ዘተኣታተናዮ ከምኡ ድማ ኣብ ኢራቅ ዝተኸልናዮ ዲሞክራሲ የለን ዲሞክራሲ ዕንወት ማለት እዩ ኣብ ኣፍጋኒስታን ዝፈተናዮ ኩሉ ከምኡ ጌርና ሕጂ ድማ ኣብ ዩክሬን ብዓብዩ ዲሞክራሲ ከነተኣታትውና ኢልካ ነቲ ሃገር ሓማኹሺ ትቕይራ ሽዑ ድማ ሓማኹሺ ምስ ተቐየረ ድማ ሶሪ ሃገርኩም ስለ ዝተበላሸወት ምስቲ ፀላኢኹም ዲል ግበሩ ወይ በዓልና ዲል ጌርና ክንውድቦ ኢና ይብሉካ ቀሊል ዝመስል ከምዚ ናይ ቆልዑ ፀወታ ዝመስል ድራማ ኢና ንርኢ ግን ኣብ ሪያሊቲ ድማ ዝደጋገም ከዓ ተኾነ ሰብ ኣይመሃረሉን እዩ ምክንያቱ እቲ ሚድያ እንታይ ዝገብር ንድሕሪት ምስቲ ካልእ ታሪኻዊ መባእታታት ከተኣሳስሮ ይደልን እዩ ንሰብ ደይ መደይሎም ከደንቁርዎ እዮም ዝደልዩ ቁንጭል ዝበለ ታሪክ ወሲዶም ኢራን ኣፅዋር ደልያ ንእስራኤል ክትሃርም ደልያ እንታይ ክትረክብ እያ ንእስራኤል ሃሪማ ኢራን እንታይ ትረክብ ንእስራኤል ሃሪማ በንፃሩ እቲ ንኢራን ምውዳቕ ንኣሜሪካ ይኹን ንእስራኤል ብዙሕ ጥቕሚ ዘለዎ እቶም ኩለን ሃገራት ተረሚሰን ስለ ዘለዎ ሕጂ እስራኤል ከም ድሌታ ነቲ ቦታታት ክትዕንድረሉ ተኮይና እቲ እንኳ ሓይሊ ኣለዎ ዝበሃል ዘሎ ኢራን እዩ ኢራን ድማ ናቦም ክመፆም ኣይክእልኒ ግን ከዳኽምዎ ኣለዎም ኣብቲ ዘለዎ ቦታ ስለዚ ኩሉ ንሪኦ ዘለና ነቲ ኩናት ዝደልይዎ መዳለዊ ጥራይ Iran is behind the instability in Lebanon, the instability in Syria, Hamas, other groups, Iran as well. The West Bank, Marco Rubio talked about that as well. And that this was something that Iran could not be allowed to do in the future. On Syria, both of them saying that Syria, the former regime, could not be replaced by something else that would be then used as a base to attack Israel. On Hezbollah in Lebanon and the ceasefire, Prime Minister Benjamin Netanyahu saying that he was disappointed that Hezbollah, as he put it yesterday, as he said, had yesterday torched the vehicle.
كم نريد لنا أجي تي زربا شنكولل ندي دبلدلو بحفشة إسرائيل مغنيات تدللا توم كالوت أبتكاز نبر كلهم قال يوم ميتهم قال يوم تداخلهم سلزغنو مغنيات تدللا أتقول داي دما نتن هجرات عرب نقاليا كتهارمن سلة تبلدلا نتن كالوت دما بفردي ولا بلبونا مس إسرائيل صراحة نمقباريو هذا كابتا أبي استراتيجي زلو دما نزي مسل. Thank you so much, praying for those hostages to be released. Not only does President Trump want to put an end to the war in the Middle East, but he's also focused on Ukraine. The Trump team is heading to Saudi Arabia to meet with Russian and Ukrainian negotiators on ending the war. Here's what National Security Advisor كم نريد لنا زتري وزلهم team leading the Russia-Ukraine peace talks يبلون له دونالد ترامب معركة ندي كتصلون كتبلون تخلقن سلوت زخون سراح دسرع زليو درو تي منيستر قدات وزعيناتو ماركو روبيو نفس سعود عرب كم زعتوي إيز نقر زلو سلازي ناي راشا delegation دما وكمتيو كتا straight forward negotiation اسكجمر مخانو إنا نرزلنا بسي دونالد ترامب بزدل خايو ملكع كتريو تخليخا سقمت زوسد مراحي مخانو انت ستو انت سلايو سقمتي زوسد بغلطف سقمتي زوسد مراحي مخانو نريالنا بزي تنفاس بزي فتنات يزخيد زلو ني مشارخت دو نقولو يلو قزيا زي باخن ستريت ناب سرحو اتيو تمالي كان مستوسنه قزيايو مس بوتين تراخيب نير بتليفون درو اكشن وسيدو تريول لهم حدا قزي ا بزنس بيرسون اب مانجمنت اب محضرنا هاجر تمتيو وصيت يمصالكاي مهنيات اب بزنس قزيا وركيو بيروقراطس ناي قزيا ترغما يردومنيو لا دحر سو من قبرو دحر سو من قبرو خبلو خليا بيزنس بيبل قد عدل مستخفته بوعيتا كتقمل لك وصيت امسي خادم عود كتمزغب لك زبل الناس لزلهم اكزاكتلي كم جا عينت فتنة أوروبا حبرت تلاميذ ويفلتني سلزي ما تقصبت زخدو زلون أوروبا emergency meeting كجبر جديد والله يزبال زلو نبي جزء كخير خلت كونتات سنهلنا كرينا أوروبا حبرت قد نزخوني يكون عم عدل كهابتي تنا أمريكا نا دونالد ترامب حضرها قلت في زخونة سقمت وسيدو سقمتي وسس لزلو حجيت تناتم مجمريا انتهيت الأعمال نفس زخية زلو ما نسمعيه. is expecting. Number one, it has to be a permanent end to the war, not a temporary end to the war. Number two, this can't be ended on the battlefield. Number three, I talked about how the structure of our aid has to change. And then number four, we're talking about economic integration going forward as the best arbiter of peace. And in terms of long-term military security guarantees, those have to be European-led. Meanwhile, the far-left media حجي انت يزبال زلو تي سممع زقبر زلو ملو زخونه متأممان كم زهلوه ملو زخونه مفتحي كم زخون نجزيو ناي حدا ورحنا كلتا ورحدا يكونسي راشا انترستنا تابزي سممع زي قطعلنا زلو مفتحنا يتشجر كله أمبر حجي يوكرين كسعر قريب زلو هاجر سيس فاير وي مقراص تحسوي قليلهم ري اورجنايز جيروم اصوارهم ادلاديلهم حدش منسي عسكيروم قلمله نوقق قصلو خمس غول سلا دفلتو قطعلنا زلو ناي اسرع عملنا يلعليو وحسنت بزلو من قدي مسمني خات ديل كجبر زغل مس امريكا كانت كلهم زماني حيليه بلوم صلوتونا يكون مس يوكرين فلاديمير بوتين سمع زبال يلا ترجم يبلوني له وانا اسرع كنت جيروم يوم كينات نجمر دحر ورحي سمع جيروم يوم يوكرين وي زيلنسكي سقم تخوس زغل عقم زلو يكون فزي تي the most important deal مس امريكا كجبر زلو معناته بزي امريكا تكينات قصص سلازيكل of course اوروبا نزاز ربازيا مقباله بيوم كال دراما كفطرو يفتن له كنا منتاي كتقبا ميخلقن صنهي لا كريكم كفتني ابزي حجي امون اوروبا امريكا تفطير زول هاغوف انتاي بلو مجمريا زيس كان اسمعها where the men started and ended. And with Iran, CNN has reporting from sources that says that the Saudis are open to mediating a potential future nuclear deal between the U.S. and with Iran. What's the plausibility of that? We heard some remarks from the Ayatollah not too long ago talking about it wouldn't be smart to talk to the U.S. Is that something that is on the table and could happen? حجت حتى زلو سعود عرب امونغو راشيان امريكان زرر من خبر بايتا خوينا تنقد على نبلالنا نسعود عرب زي ازيا قداس معرافيو كم زي عينت very very high level زل على درجة عالمنا جوبوليتيكا ووتري اب سعود عرب تانجدو مفتحك ركب تغيلو بمنغونينت نسعود عرب عاب كبر كهوبا زغلي نتمرحنا توزل ما عاب كبر كهوبا زغلي معناته نمبر 1 كونفليكت بعالمنا مس قداماي كينات عالم كالاي كينات عالم كودادر زغل كيناتي زكايزلو اب يوكرين ስለዚህ ራሽያ
مس بيبي إيران نشتي حجز سمين كوريا نشتي حجز غيروا مس 5 هجرات يتواجه زلا سلس كالاي كونات عالم بقلتي زفتم زلو نازو كينات زيت أطو قبل اللزخل أب سعود عرب تقاتيم كاليو سعود عرب جن السودر هذا يكون توسخ كالاي دما أمونغو إيرانن أمريكان إسرائيل زلو كونتاتون نيغوسيشن حدا زتك كايدو لزخل بايتان خد قبر مناتو أمونغو سعوديان إيرانن زنبرو شجر فتح حمسي سبوق زخنا مردا جميرهم على نبل سلزلنا سعود عرب دما زو بازي زياد صبغ يركو حزوا زو بازي ناي سلام رقاتن كخونيا تدلدل معناته اب انفستمنت بزنس انت تكرت خوينم اتزوبا رقات كركب خلالو رقات كركب تخوينو دما امونغو اسرائيل ايرانن زلو غداي كفتح خلالو ذاتس واي نز غداي زي مرغاغين مغبار بايتا ክትፈጥር ወይ ውን ሽምግልና ክትገብር ከም ተሓስብ ዘላ ስለዚ ነቶም ክልተ ሃይ ፕሮፋይል ዝበሃሉ ኮንፍሊክትስ ወይ ፖለቲካዊ ጂኦፖለቲካዊ ወጥሩ ዘሎ ብዓለምና مفتحناتهم كتقبر سعود عرب تبقى كم زلا that's a big step مالتي Look, I think that picture of Saudi helping the Iranian perspective is something that's sort of been in the works and on the table for a while. If you go back to the year before last, China helps Saudi Arabia and Iran, arch rivals, have a diplomatic rapprochement. If you go back to late last year when Israel was looking at the possibility of potential strikes again at Iran's nuclear facilities, Saudi Arabia was the one, along with saying that there must be a Palestinian state. Crown Prince Mohammed bin Salman also warning سعود عرب زعبات كونتاتتي نمرققو كابنا ويحوان كسرت أنها ولاون التكوينات ناي إسرائيل إيران نحتدن كتارا ما خلواون اتحبريتا بمنقد بعد سعود عرب ناقبري يخيد كم زنبري نتي اندايركت لزوها هبوز زنبر ملختات سلازي سعود عرب نزقو دايزي كترقاقو كتشمقلو كم تحسب زلاقن قليل أرسد ما يكونن مس إسرائيل تدوليو زلا كونتات أبقمت بمتاو بغليلو كالرقاقا زغل ويون سعود عرب شمجيلا تطو كتبلا تغليها كنبلا ينغلينا أبزيا حنت أرسل كد هريا كتا نبتي نيروبا قدك سجرينا. That Ukraine won't have an equal seat at the negotiating table. Watch this exchange between NBC and the Ukrainian president. Have you been given any assurances that Ukraine will have an equal seat at the negotiating table? So I will never accept any decisions between the United States and Russia about Ukraine. Never. We are thankful for all the support, unity between in USA, around Ukraine support, bipartisan unity, bipartisan support. We're thankful for all of this. But زلنسكي ما بحثر بيلو أنا أبطأولا زي ركبلو تغينو يوكرين أبطأولا أنت دي متي أبتنا راشان أمريكانز جبر قبل يكون كوني بالعلو. فتي دي قبله ولا بحيلو دي قون نسوك على رسي قون إزيازة بلو زلو مخنيات تايو إيروبا هذا عقداسي وعلى أو جوما سلزلو European leaders will meet in Paris today for a crisis summit on Ukraine. It's in response to President Trump's plan to negotiate an end to the war directly with Russia. News that Europe and Ukraine would be excluded from talks this week in Saudi Arabia has been met with anger and disbelief. هجين تاينا نرزلنا إيروبا حدا هتو زخونة أخيبا أو جمالو أب باريس مالتيو زخا كابتو كونتاتنا سعود عرب تقليلهم سلازلو إزك واحد الله ما يكالن نسمع. That belief. First, the new US Defense Secretary said Ukraine would have to give up territory and its ambitions to join NATO. The reality of Ukraine membership in NATO as a part of a negotiated settlement, unlikely. Then it was announced that President Trump had a 90-minute phone conversation with President Putin before speaking to his Ukrainian ally. I had good conversation with President Trump. We had some phone calls, and he had phone call with Putin, and he said to me, "I think that that he wants to stop the war." I said to him that he's a liar. And then the news that talks would be held in Saudi Arabia to find a way to end the war. This was the response of the US Special Envoy when asked if هجين تاينا نرزلنا أمانغو إيروبا نفسهم كم من تايم وسيدو مانيروم بقى أمريكا بزي بوم كم زي تتنفس نعتاتهم قدي فاسي حنت ميترون كت كي زي تغل حجر كما عينة أبرؤسهم إتيوم مانيروم I think توم ناي أمريكا مرحتكم سلو زبلوم زنا بركات علي مثلاً أبرؤسهم كم إتيوم نيروم ولا قوات أمريكا قد سألت تتنقوم تنبرت مكل خالنا أتكم عبيو أب وتدروا عقبنا أتكم إنفست جبرو بخمسة خونا كل نابلو نحمتات لمينهم مم يوروبا جن كم زستبكل ولا سبويل تشايلد يبلو تزارب كايو دي سمع سقيلو ز دليتو زمصلو ناقبر نابلاشو زغي كم خينهم سلو زصنعو حجة أمريكا ني إيروبا بيبي سيتر كم زي كم قلع أوف كبلا زي كل مرحلة أمريكا مسيلو بزعب إيروبا كحسب زي دلي سلازم تايلو ني إيروبا أبتعو لامسي خايم بجك كانت نجر كابدو
ከምጽዎ ዝኽእሉ ለውጢ የለን እንተዝኽእሉ ነይሮም ንሱ ሓድሽ ዶናልድ ትራምፕ ቅድሚኡ 3 ዓመት ዕድል ነይርዎም ነቲ ኩነታት ብኩናት ይኹን ብሰላም ክውድዎ ዝኽእሉ ነይሮም ተዝኽእሉ ምወድዎ ጆ ባይደን ምስኦም ኣጆኹም ናበሎም 3 ዓመት ገይሮም እዮም ዶናልድ ትራምፕ 3 ሰሙን ገይሩ ዘሎ ስለዚ ኣነ ሕጂ መፅየ ነዚኦም ሓዊሰ መፍትሒ ከምፅእ ኣይክልኒ ኣነ ክፈትሑ ተኮይነ በይነይ ከይደ ክፈትሖ ዝኽእል ምስ ፑቲን ድማ በይነይ ክራኸብ ኣለኒ ይብላ ኣሎ ፑቲን ድማ ኤግዛክትሊ ምስኡ እስኻ በይንኻ ጥራይኻ ክትፈትሖ ትኽእል ኣነ ድማ ምሳኻ ጥራይ ሙሉእ ብሙሉእ ኔጎሽት ክገብር ዝኽእል ካ ይብሎ ኣሎ ስለዚ ኤውሮፓውያን እዚ ኩሉ ገንዘብናን ሃብትናን ከሲርና ከመይ ጌርና ከምዚ ንጓሓፍ ዝብል ካኒ ኤውሮፓውያን ናይ ብሓቂ ተወሊዕዎም ኣሎ ብሰንኩ እዚ ድማ ሓደ ህፁፅ ዋዕላ ካብ ሓደ ዋዕላ ናብ ካልእ ዋዕላ ብራስልስ ፀኒሖም ካብኡ ንሚኒክ ከይዶም ኣብ ብራስልስ ናይ ኔቶ ነይሩ ናይ ኤውሮጳ ነይሩ ካብኡ ንሚኒክ ከይዶም ናይ 3 መዓልቲ ኮንፈረንስ ገይሮም ኣብ ወዲኦም ኣብቲ መብዛሕትኦም ተመራሕቲ ኣብ ብራስልስ ነይሮም እዮም ኣብ ሚኒክ ነይሮም እዮም ኣብኡ ከይራኸቡ ሕጂ ድማ ንፓሪስ መፅኦም ድማ ኣብኡ ክራኸቡ እዮም ዳርጋ እታ ስራሕ ናቶም እዚአን ዝሓለፋ 3 ዓመት ዋዕላ ኣየቋርፅን እዩ በቃ እቲ ኤውሮጳ ሕብረት ኣብ ዋዕላ ጥራይ ሂወቱ መዓስ ኮፍ ኢሎም የመሓድሩ ከማና ነይገርመኒ but again this is their business ንሕና ከም ተዓዘብቲ ጥራይና ከምዛረብ ንኽእል so እንታይ እዮም ከኽብሉ ዝሓስቡ ዘለዉ Europe, which has provided more support for Ukraine than the States, should be at the table. Can you assure this audience that Ukrainians will be at the table and Europeans will be at the table? The answer to that last question, just as you framed it, the answer is no. The answer to the earlier part of that question is yes. Of course the Ukrainians are going to be at the table. It's put Europe in a difficult position, which risks it being excluded from the key decisions. That will undoubtedly be under discussion at the emergency. So ከም ንሪኦ ዘለና ኤውሮፓውያን ናይ ብሓቂ ኣብ ጥርዚ ናይ ኣቕሊ ፅበት በፂሖም ከም ዘለዉ ኢና ንርኢ ዘለና ዩኬይ ብወገኑ ሰራዊት ክሰድድ ከም ዝኽእል ናብ ዩክሬን ናይቲ ሰኪሪቲ ጋራንቲ ንምውሓስ ሰራዊት ክሰድድ ከም ዝኽእል እዩ ዝነግር ዘሎ ብዓጠራርዕ እዩ ዘሎ ኣብቲ ኤውሮፓ ኣይደነው ናበይ ንምብፃሕ እዩ ዝኽእሉ ዝግበር ዘሎ ናይ ብሓቂ ድዮም ምስ ራሻ ተዋጊኦም ሽግሪ ክፈትሑ ዘለንስኪ ባይ ደ ወይ ናብ ኢማራት ከይድ ኣሎ ኣብኡ ተዓዲሙ ኣሎ ምናልባት ኣብ ስዑድያ ንዓን ተበልዎ ኣብ ቀረባ ንክፀንሕ ተባሂሉ ይመስለኒ ናብ ኢማራት ናብ አቡዳቢ ጌሹ ከም ዘሎ እዩ ዝነግር has now arrived in the UAE, which has offered to eventually be at that table. Is in Paris. She told us more about what's at stake. It as a very small window of opportunity to send a clear message to Donald Trump that they are united and indispensable as a voice on Ukraine. And they hope to do that by getting the ball rolling on 2 major issues demanded by Donald Trump. Number 1, that Europe spends more on its own defense. And number 2, that Europe sends troops to Ukraine in the case of an eventual ceasefire. ሰቲ ዕላማ ንዶናልድ ትራምፕ ንጹር መልእኽቲ ንምስዳድ እዮም ዝብሉ ዘለዉ ምክንያቱ ኤውሮፓ ዲስፐንስብል ወይ ከዓ ንኤውሮፓ ጉሒፍካያ ክትከይድ ትኽእል ንሕና ክትጉሕፈና ዘይትኽእል መሓዙትካ ኢና ስለዚ ግድን ክሰምዐና ኣለካ ኣብታ ጣውላ ድማ ቦታ ክህልወና ኣለዎ እዮም ዝብሉ ዘለዉ ዶናልድ ትራምፕ ኣክቹሊ ኣብ ሓቲቶሞ ነይሮም ኣብ ምናልባት እንታይ የጋጥመካ ኸውን ኢሎም ሓቲቶም ኤውሮፓውያን ስጉምቲ ክወስዱ ይሓስብሎም ዝበልዎ እንታይ ኢሉ እስከ ስምዕዎ Why is that? Why? That's all right. I don't mind. Let them do it. Let them do it. They're just hurting themselves if they do that. I can't imagine it, but it doesn't matter. We're having reciprocal tariffs. Whatever they charge, we charge. Very simple. If a certain country like India... እንታይ ኢሎም ሓቲቶሞኒ ዶናልድ ትራምፕ ኤውሮፓሲ ነቲ መግቢ ካብ ኣሜሪካ ዝመፅእ ዝኾነ ይኹን ናይ መግቢ ስራሕ ፍርያት ታሪፍ ክገብሩልካ ምዃኖም ይዝረባሉ እንታይ እዩ ኢሎሞስ ድሌቶም ይግበሩ ማለት ኤውሮፓ ድሌቶም ገብሩ ይኽእሉ ህንዲ ድሌቶም ገብሩ ይኽእሉ እታ ሕቶ እታ ናትና ፖሊሲ ግን ንፅርትያ ይብላ ኣሎ 5% ታሪፍ ተገይርካልና 5% ታሪፍ ክንገብረልካ ኢና 10% ተገይርካልና ሬሲፕሮካል 10 ክንገብር ኢና 50% ተገይርካ 50% ስለዚ ንዝኾነት ሃገር ዝገበሩልና ታሪፍ ክንዱ ክንሃርሞም ኢና ይዝብል ዘሎ ሕጂ ክትሰምዖ ከለኻ ብደረጃ ዘረባ ክትሰምዖ ከለኻ ዋ እዚ ሎጂካል እዩ እዚ ከዓ ራሽናል ወይ ሪዝነብል እውን ቅቡል ምክንያት ዘለዎ እዩ ድሕሪ ናይ ኣሜሪካ ካምፓኒ ታሪፍ ወርዶም ኣሎ ናይተን ካልኦት ሃገራት ድማ ኣሜሪካ ከም ክትገብር እዚ እንካን ሃባን ማዕርነት ዘለዎ እዩ ጥራይ እንታይ እዩ ንሱ ዘይጠቕሶ ኣሜሪካ ሪዘርቭ ከረንሲ ስለ ዘለዋ ዶላር ኢንዳይሬክትሊ ብዙሕ በነፊት እዩ ዘለዋ ولا كابتن نقدي ماكينه سديده الكادو قالوا جرمن بزح ماكينه سديده تريد سربلاس تقبر على قالك تبل تخلي تجنزب سربلاس جنزب جن ابي استفدت الكادما سيفين كوينو كم انفستمنت ان امريكا يملسيو نزيا كفال زياد دونالد ترامب زي ردو وصل زغونه دي كردا سلا زي دليدو اي تكملاني بحفشه اوروبا خي انت يبلو لو اسكسمعوا مابزي National Affairs Editor Douglas Herbert joins us now to discuss it all. Douglas, firstly, morning. This meeting here in Paris, what do you think it might focus on?
the European continent's own security or that war with Ukraine? It's everything. This is, Eve, to put it bluntly, this is the what the hell do we do now summit. The Munich conference at the weekend, look, it took 80 years of transatlantic unity, took the shredder and put it through the shredder. European leaders, now not all of them, right? It's 8. It's a core of European leaders who think they can act quickly. So እዚ ዋዕላ እዚኣ ፓሪስ ዝግበር ዘሎ እንታይ ዕላማ ካብ ዋዕላ ናይ ሙኒክ ናብ ፓሪስ ንምምፃስ እንታይ ትርጉም ኢላቶ እዚ ኣብ ፓሪስ ዝግበር ዘሎ ዋዕላ what the hell should we do ኣቱም ሰባት ጠፋእና እንታይ ንግበር ናይ ከይጠፋእና እንታይ ንግበር ንምባል ተኣውጁ ዘሎ ዋዕላ እዩ ይብሎ ባሎ ስለዚ እቲ ኣብ ሙኒክ ዝተኻየደ ኮንፈረንስ ሓደ ነገር ኣረጋጊጹ ናይ 80 ዓመት ታሪክ ዘለዎ ኔቶ ዶኩመንትናቱ ተቀዲዱ እንዳጓሓፍ ከም ዝኣተወ ዘመላኽት ኩነታት ተራእዩሎ ኢሉ ስለዚ እቲ ሴኩሪቲ ናይ ትራንስአትላንቲክ ዝብሎ ዝነበሩት ናይ ኔቶ ንሱ ከም ቀደሙ ክቕፅል ከም ዘይኮነ ኣሜሪካ ኣብኡ ዘለዋ ኣጠማምታ ቀይራ ከም ዘላ ዘተንብህ ኩነታት ኣጋጢሙ ስለ ዘሎ እንታይ ንግበር ናበይ ገፅና ንኸይድ እንታይ እዩ ዝግበረቱም ሰባት ኣብ ምባል ንኽጓየዩ ኢሎም ዝገብርዎ ዘለዉ እዮም እቶም ዓበይቲ ሃገራት ናይ ኤውሮፓ ጥራዮም ድማ ክሳተፉ ስለዚ እዚ ዋዕላ እዚ ኤውሮፓ ናበይ ገፃ ክትከይድ ትኽእል እንታይ ክትገብር ትኽእል እንታይ ምርጫ ኣለዋ እንታይ ዝፅበያ ዘሎ ንዶናልድ ትራምፕ ድማ ብኸመይ ከነስምዖ ንኽእል እንታይ እንተገበርና ክሰምዓና ይኽእል ንምባል ዝግበር ዘሎ ኣገዳሲ summit getting together to basically say what can we do to prevent Ukraine from being invaded again and down the road perhaps us from being invaded. They're looking at the prospect right now as soon as this week of American officials, Russian officials getting together and basically, as Europe sees it, giving Putin a free ticket to do as he pleases with Ukraine. That means basically stripping its sovereignty, weakening it militarily, keeping control of the fifth of Ukraine they already have, eventually installing a government with a pro-Russian stooge at its head, ousting Zelensky, and carving up spheres of influence. Sometimes ዝብሉ ዘለው በቃ ታርጋ ሚድያ ናይ ኤውሮፓ እዚ ኩሉ ንፑቲን ክፀርፍ ዝውዕል ዝነበረ ሎሚ ናብ ዶናልድ ትራምፕ ገፁ መልሓሶም ናብኡ ገፁ ክጠውይዎ ይብገስኦም ዘለው ኢና ንርኢ ዘለና what an interesting time to live ናይ ብሓቂ ኣብ ፍልይ ዝበለ መድረክ ንነብር ከም ዘለና ጥራይ ዝተብሉ ሕጂ እንታይ እዩ እቲ ዝበሃል ዘሎ ዩክሬን ዶናልድ ትራምፕ ተሕሊፉ ናብ ፑቲን ይድርብያ ከም ዘሎን ብኡ መንፅር ድማ ኤውሮፓ እንታይ እዮም ዝሓስቡ ነይሮም ንዩክሬን ህዝባን መሬታን ጸጋታታን ተጠቂሞም ገንዘብ ሂቦም ንፑቲን ከዳኽሞ እንተተኻይሉ ድማ ረጂም ቼንጅ ኣብ ራሻ ክገብሩ ንፑቲን ሓንሳብ እናሓዋሩን ክድምስስዎ ናይ ራሻ ሰራዊት በታቲኖም ነቲ ሃገር ፋሕብትን ከብልዋ እዮም ሓሲቦም ነይሮም ኣይኮነን ራሻ ፋሕብትን ክገብሩ እቲ ኣብ ዩክሬን ሒዞሞ ዝነበሩ ወፃኢታት ኩሉ ኮንቶ ኮይኑ ዩክሬን ዝበሃል 20% ናታ ኣብ ኢድ ራሻ ኣሎ እቲ ተሪፉ ዘሎ ድማ እቲ ኣብ ዩክሬን ዘሎ ሓይሊ ክቋፀሮ ከም ዘይክእል ብግልፂ ተዛሪብሎ ብዘይ ናይ ኣሜሪካ ሓገዝ ወላ ሓንቲ ክንገብር ኣይንኽእል ኢና ጥራይ ዘይኮነስ ሰርቫይቭ ክንገብር ክንቅፅል እውን ኣይንኽእል ኢና ኢሉ ስለዚ ኤውሮፓ ክንምንታይ ዋዕላ ገይሮም ኣኼባ ገይሮም እዚኣ ኣብ ዝተፈላለየ ኩነታት ነጊራ ነይረ ኤውሮፓ ብተደጋጋሚ ዋዕላ ክገብሩ ክእሉ እዮም እታ ዋዕላ ግን ኣብ መወዳእታ ዋዕላ ናይ ኣናፁ እያ ትኸውን ኣናፁ ሓንቲ ድማ ኣሸጊራቶም ነይራ ኣብ ዝረኸበቶም በቢ ሓደጋ እናወደቐት ትበልዖም ስለ ዝነበረት ዓብ ዋዕላ ገይሮም እዚ ኢመርጀንሲ ሚቲንግ ኢሎም ኣውጆም ገለ ነገር ክንገብር ኣለና ብከምዚ ክነብር ኣይንኽእል ኢና ክትውዳእና እያ እዛ ድሞ እዚኣ ኢሎም ሽዑ ላዕልን ታሕትን ተባሂሉ ዋዕላ ሓሳባት ተገይሩ መወዳእታ ነዛ ድሞ እዚኣ ቃጭል ደወል ክንእትወላ ኣለና ደወል እንታይ ቲና ኣላ ክትንቀሳቐስ ከላ ጭልን ድምፂ ክንሰምዕ ስለ ዝኾንና ነፍሲ ወከፍና ክሃድም ክእል በቦቱ ክሕዝ ክእል ስለዚ ሓንቲ ክትገብረና ይትኽእልና ኢሎም ብሪልየንት ሓሳብ ኣገዳሲ ሓሳብ ብጣዕሚ ፅቡቅ ሓሳብ እዩ ኩላቶም ድማ ታቂዖምሉ ነቲ ሓሳብ በቃ ብጣዕሚ ፅቡቅ ኢሎም ሓደ ለባም ነይሩ ኣባ ኢዱ ሓፍ ኣቢሉ ብጣዕሚ ፅቡቅ ሓሳብ እያ ነውን ካብኹም ዝፍለየ የብለይን ግን እታ ደወል ሲመኒ ክእትዋ ኣብ ክሳድ ትድሙ ምስ በሎም ዋዕላ በኣ ከላ ፋሕ ትብል ማለት እዩ ሕጂ እውን ገይን ናይ ኤውሮፓ ከመይ ክትከውን ክንዲ ዝተዛረቡ ክዛረቡ ክልዮም ባት ንፑቲን መን ጠጠው የብሎ እዩ እቲ እንኮ ኣሚኖሞ ዝኸዱ ዝነበሩ ኣሜሪካ እዩ ነይሩ ኣሜሪካ ድማ ምሶም ክሰርሕ ኣይደልን ደሎ ዶናልድ ትራምፕ ምስ ቭላድሚር ፑቲን ተራኺቡ ጉዳይ ክፈትሕ ይደልሎ ጥራይ ዘይኮነስ ናብ ኣገደስቲ ውሳነታት ክኸይድ ከም ዝኽእል ይንገር ኣሎ ስለዚ ኤውሮፓ ክንደይ ግዜ ዋዕላ ገይሮም ክንደይ ግዜ ተዘራሪቦም ክንደይ ግዜ ጥዑም ቃላት ገይሮም መደረ ገይሮም ወታደራዊ ዓቕሚ የብሎምን እዚ ኻ ኩናት እዩ ናይ ቁጠባ ዝገበርዎ ስጉምቲ it didn't bring anything ዝኾነ ውፅኢት የምፅእ ኣለዎም ሕጂ ብሓይሊ እዮም ዝብል ዘሎ ብሓይሊ ናይ መን ሓይሊ ተጠቂምካ ኢኻ ዝኹሉ ትጀሃረሉ ዝነበርካ ሓይሊ ናይ ኣሜሪካ እዩ ነይሩ እቲ ኔቶ ዝበሃል ኣሜሪካ ምሳላኻዮ ትርጉም ዘይብሉ ዩኒቲ እዩ ዝኸውን so what do you do እንታይ ኢኻ ክትገብር ካብኡ ሓሊፍካ I think እቲ እንኩ ክገብርዎ ዝኽእሉ ወታደራዊ ዝኾነ ይኹን ኦፕሽን የለን ኣነ ድሪዮ እንታይ እዮም ክገብሩ ዝኽእሉ ፍሉይ ልኡኽ ሰዲዶም ንፑቲን ይቕረበለልና ክብሉ ይኽእሉ ወይ እውን ንቻይና ምሕረት ግበርልና ክብሉ ይኽእሉ ንኣሜሪካ ንዶናልድ ትራምፕ ንከቐጥዑ ኢሎም
ናብ እግሪ ቻይና ወይ እውን ናብ እግሪ ራሽያ ከይዶም ክወጥቅሉ ባዕሎም ተኣኪቦም ሓደ ፍሉይ መፍትሒ ከምፅኦም ዝብለኒ ግን I can't believe ኣዞ ነዚ ከኣምኖ ዝኽእል ክእመን ዝኽእል ነገር የለን ኤውሮፓ ሕጂ ናይ ብሓቂ ነኺሶም ለውጢ ክንገብር ኣለና እንድሕር ኢሎም 10 ዓመት ከድልዮም ይኽእል ድሕሪ 10 ዓመት ሓያላት ክኾኑ ይኽእሉ እዮም ነዚ ክገብሩ ግን ብዙሕ ናይ ፖሊሲ ለውጢ ክገብሩሎም እቲ ዩኒቲ ናቶም ዘሎ ሃጓፋት ሙሉእ ክፈላለዩ ኣሎ ኣላልዮም ሓደ ንጹር ዝኾነ ዩኒየን ከቕምሎም እቲ ዘሎ ክሰርሕ ከም ዘይክእል ይርይዎ ኣለዉ ነዚ ኩሉ ክገብርዎ ከቢድ ስለ ዝኾነ I don't think it's a possibility ዘሎ ኣይከኣልኒ ክንብል ኣይንኽእል ኢና practicality ናቱ ናይቲ ዝደልይዎ ዘሎ practical way እውን ብተግባር ግን ከቢድ እዩ between the US and the Russia back to not just the Cold War but the Cold War sort of writ large and that all sounds melodramatic, right? It sounds like, oh come on Doug, stop being so hyperbolic. That is absolutely the prospect that we are contemplating on this Monday morning as we wake up. So the question is, I said it's the what the hell can we do now summit, right? What can they do now? Well, concretely what they're going to have to do, because the US has basically laid down the gauntlet in Munich, is they're going to have to find a way to provide, to boost their own defense capabilities, right? The things that Trump has been telling them to the Europeans. You're going to do it. We're not going to be there anymore to do it. So ኤውሮፓ መወዳእታ ማዓንታ ከምሸጥ ኣቢልኩም ስረይኹም ኣሲርኩም እቲ ጉዳይ ንዓኹም ይዝፅበ ዘሎ ዘድሕነኩም ኣካል የለን ዝብል ዘረባ እዚኣ ጥራዮም ክገብሩ ዝኽእሉ ዶናልድ ትራምፕ ቅድሚ ሕጂ ነጊርዎም ነይሩ ሕጂ ግን ክልምኖም ሸውሃት ስለ ዘይብሉ ካብ 2% ናይ ጂዲፒ ናቶም ንዲፈንስ ክገብሩ ተሸጊሮም ዝነበሩ ናብ 5% ከደይብዎ ኣለዎም ኣብ ኤውሮፓ ተቐመጥ ዘለኻ ሓደ ዓቢይ ቁጠባዊ ለውጢ ክመፅእ ከም ዝኽእል ምክንያቱ መንግስቲ ክንዲዚ ዝኣክል ናይ ባጀት ለውጢ ክገብር ተጀሚሩ ፀገም ከጋጥም እዩ ብግምጣሉ እቲ በኣሜሪካ ዘሎ ሚድያ እንታይ ዝብል ዘሎ ኣብ መንጎ ናይ ኤውሮፓን ናይ ኣሜሪካ ሚድያ ፍልልይ ኣጋጢሙሎ ናይ መወዳእታ ኣርእስቲ እዚኣ The world is on edge. We don't know what's going to happen with Ukraine. We don't know the next steps for Vladimir Putin. But what I think is really interesting, Griff, and I want to ask you this, get your opinion on this as a foreign correspondent, is the fact that President Trump is going to be holding those meetings, those negotiations in Saudi Arabia, almost as an affront to Iran, bringing the players in, Russia, bringing everybody into Saudi Arabia. What do you think about that? Well, I think location is very significant. And I ከምዛ ንብላ ፀናሕና ኩሉ እዚ ጉዳይ እዚ ናይ ዩክሬን ይኹን ናይ ኢራን ይኹን ናይ ኩሉ እቲ ፀገማት ኣብ ስዑድ ዓረብ ኣሜሪካ ኣቡ ክኸውን ትደልዮ ዘላ ስዑድ ዓረብ ድማ ነዚ ኩሉ ከተእንግድ ትፍትን ዘላ ክንደምንታይ ኣገዳሲነት ክህልዎ ይኽእል ትብለላ ብጣዕሚ ኣገዳሲት ሕቶያ እዚኣ እስከ ንስማዮ I think that, it's interesting, since Zelensky did that interview, when Trump landed back in Florida, he talked to the reporters there under the wing, as they say, and they asked him, will Zelensky be a part of the talks? And they said, he'll be involved. I don't know what that is, but I think what's significant is not only perhaps the message to Iran there that you mentioned, Sarah, but also the fact that, it's not just not having Ukraine on this trip, Europe's not on it. You know who's most threatened by Putin's ambition? Europe itself. And so it's saying, hey, we don't want Europe. ወላት ሚድያ ናይ ኣሜሪካ እንትኾነ እውን መዚ ዶናልድ ትራምፕ ዝኽተሎ ዘሎ ዕጋበት ከም ዘይብሉ ወላ እውን ኣሜን ነዚ ንሪኦ ዘለና ፎክስ ኒውስ እዩ ናይ ዶናልድ ትራምፕ ቤዝ ዝከታተሎ ቻነል ሚድያ እዩ ግን ብሓፈሻ ዶናልድ ትራምፕ ኢዝ ናት ሂር ቱ ፕሊዝ ኤኒዋን ንዝኾነ ይኹን ክሕጉስን ደስ ከብልን ኣይኮነን ዘሎ ንዑ ነዚ ኩናት ዝጠጠው ከብለቶ ኮይነ እንታይ ክገብር ኣለኒ ፕራክቲካል ሶሉሽን ኣብ ሕጂ ዘሎ ኩነታት ነቲ ኩንነት ኣንቢብካ እታ ኣብ ሓንጎሎም ዘሎ ኣይዲዮሎጂ ዘይኮነ ኣብ ኩንነት ራሽያ ፀብለልትነት ናይ ወታደራዊ ኣርያላ ዝበዝሐ ቦታታት ተቆፃፂራቶላ ነዚ ሓይሊ ናይ ራሽያ ከውፅእ ዝኽእል ሓይሊ ድማ ዶናልድ ትራምፕ የብሉን ሪያሊቲ እዚ ዶናልድ ትራምፕ ክገብሮ ዝኽእል ፍሉይ ሓይሊ የለን ንፑቲን ንክስዕሮ እንታይ ክገብሮ ዝኽእል ፑቲን ካብዛ ዘለካ ይትቐፅል ንዓ ኔጎሽት ንግበር ወሲድካያ ዘለካ ናትካ እዩ ተቓሊስካ ወሲድካያ ኢኻ ካብን ነየው ግን ክትቅፅል ኣይንደልን ኢና ንዓ ሓደ ኔጎሽሽን ክንገብር ኢሎ ፑቲን ድማ ያ ቅድሚ ሕጂ እውን መጠንቀቕታ ሂበ ነይረ እቲ ዝግበር ድማ ተገይሩሎ ነዚ ኩናት ጠጠው ከብሎ ክእል እየ ይብሉ ኣለዉ ስለዚ ብሙላእታ ኢሊት ብኢስት ይኹን ብዌስት ዘላ ሓደ ዓይነት ሓሳብ ከም ዘለዋ ኢና ንርኢ ዘለና ባት ዶናልድ ትራምፕ ኢዝ ናት listening to them ንዓታቶም ክሰማዕ ኣይደልን እዩ ንኤውሮፓ ኢንቮልቭ ክገብር ይደሊ የለን ንዩክራይን ኣብቲ ጣውላ ከምፅእ ይደሊ የለን መጀመርያ ምስ ፑቲን መሰረታዊ ምርድዳእ እሞ ክገብር ድሕሪኡ ኣብቲ ዲቴይልስ እዚ ንትን ምባል ነቶም ኤውሮፓ ይኹን ዩክራይን ከሳትፎም ምዃኑ እዩ ዝዛረብ ዘሎ እዚኣ ድማ ንመብዛሕትኦም ምዕራባውያን ሃገራት ኣይተዋሕጠትሎምን ኣላ ካብዚ ብምቕፃል ሓንቲ ኣላ ዶናልድ ትራምፕ ዝፍፅሞ ዘሎ ጌጋ ንኣብነት ኣብ ዝረአዩ President Donald Trump has declared BRICS to be dead, and this comes just months after repeatedly threatening 100% tariffs on its members over de-dollarization efforts. Now, why is Trump so concerned about BRICS? Why does the US see any move away from the dollar as a direct threat? And where does India stand in this evolving economic
ዶናልድ ትራምፕ ዳርጋ ንኩሉ እንዲደፈራርህ ደሎ ብፍላይ ዛ ታሪፍ ትብል ነገር ዳርጋ ናይ ኩሉ ሕማማት መፍትሒት ኮይና እያ ትስምዖ ስለዚ ነዞም ብሪክስ ዝኾነ ይኹን ካብ ዶላር ምህዳም እንተርእዮም 100% ታሪፍ ክገብረሎም እየ ኢሉ ኣሎ እቶም ናይ ብሪክስ መራሕቲ ፑቲን ይኹን ቻይና ይኹን ህንዲ ኩላቶም ነናቶም ኣጀንዳ ምስ ፑቲን ክፈትሑ ምስ ዶናልድ ትራምፕ ክፈትሑ ይፍትን ኣለው ብሪክስ ኣብ ዝሓለፈ ዓመት ፕሬዚደንትነት ናይቲ ብሪክስ ራሽያ እያ ነይራ ከም ሕሱም ድማ ተንቀሳቕሶ ነይራ ኣብዚ ዓመት እዚ ብራዚል እያ ዘላታ ፕሬዚደንት ናይ ብሪክስ ክሳብ ሕጂ ድማ ዝኾነ ይኹን ዋዕላ እውን ኣይሰማዕናን ሰው እንታይ ኢና ንርኢ ዘለና ወላቶም ኣባላት ናይ ብሪክስ ፈሪሆም ከም ዘለዉ ኣንጻር ዶናልድ ትራምፕ ሓበራዊ ምንቅስቃስ ክገብሩ ኣብ ዘበነ ጆ ባይደን ቀሊል እዩ ነይሩ ምክንያቱ ኣንጻሮም ስለ ዝኸይ ዝነበረ ኣንጻሩ ንክኸዱ ፅቡቅ እዩ ነይሩ ኣብ ዘበነ ዶናልድ ትራምፕ ግን ዶናልድ ትራምፕ ኣብ መንጎ ማቲሎ ንራሽያ ሽግርካ ክፈትሓልካ ይብሎ ኣሎ ንፑቲን ሶ ሂ ሃዝ ኖ ሪዝን እቲ ናይ ብሪክስ ኣጀንዳ መመሊሱ ሪስክ ወሲዱ ክደፍኦ ቻይና ዝተወደየ ኔጎሲዬሽን የብሎምን ምስ ኣሜሪካ ሶ ዴይ ሃቭ ቱ ፋይንድ መጀመርያ ሓደ መዕለቢ ክበፅሕ ክኽእሉ ኣለዎም ብራዚል ኦልሬዲ ፈሪሃ ኣላ ምክንያቱ ቁጠባናቶም ድኹሚ ዘሎ ሳውት ኣፍሪካ ድሮ ኣብ ሓደጋ ኣትያ ኣላ ህንዲ ኢዳ ሂባ ኦልሬዲ ምስ ኣሜሪካ ምስ ዶናልድ ትራምፕ ንክሰርሑ ይልምኑ ኣለዉ ስለዚ ንሕና ንርኢ ዘለና እቲ ብሪክስ ኦልሬዲ መይቱ ክንብል ኣይንኽእል ኢና ንግዚኡ ግን ትም ኢሉ ይዕዘብ ኣሎ ናበይ ገፁ ክኸይድ ይኽእል ስዑድ ዓረብ ንኣብነት ኣብ ብሪክስ ክትኣቱ ተሓሲባ ዝነበረት እያ ዶናልድ ትራምፕ ተመፅኡ ግን ክፈትዎ ከም ዘይክእል ስለ ዝፈልጡ ነበሩ ቀስ ኢሎም ወፂና ይበሉን ኣቲና ይበሉን ኣብ መንጎትም ኢሎም ኣሎ ፔንዲንግ ኣለዉ ሶ ሕጂ ድማ ነዚ ፕላትፎርም ናይ ኣሜሪካ ሰንተር ክኾኑ ዝኽኣሉ ኣካል ናይቲ ብሪክስ ስለ ዘይኮኑ እዮም በንጻሩ እቲ ኢማራት ምናልባት ነዚ መንገዶ ነይሩ ግን ምስ ናይ ብሪክስ ዘለዎ ንስዑድ ዓረብ ክመርፁ ከም ዝኽእሉ ኢና ንርኢ ዘለና ኩሉ እዚ ንሪኦ ዘለና እቲ ከባቢና ማእከል ስሕበት ናይዚ ፖለቲካዊ ምንቅስቃሳት ስለ ዝኸውን ዘሎ ንኤርትራ ዓብይ ለውጢ ክህልዎ ዝኽእል ኩነታት ኢና ንርኢ ዘለና ጽኒህ ኢለውን ከሪአኩም እቲ ጉዳይ ኤርትራ ኣብ ዓበይቲ ጉዳያት እውን ትዕደም ከም ዘላ in this evolving economic battle. Take a look at this next report. So ዶላር ዝለዓለ ክኸውን ከም ዘለዎን ቁጠባ ናይ ኣሜሪካ ድማ ሰንተር ክኸውን ከም ዘለዎ ይዘሊ ዘሎ ዶናልድ ትራምፕ ንዶላር ንምዕቃብ ድማ ማንም ሃገር ካብ ዶላር ወፃኢ ክትከይድ ኣይፍቅድን እየ ብምባል እዩ ዝዛረብ ዘሎ ብሓፈሻ እቲ ብሪክስ ዝበሃል is too big ኢግኖር ገይርዎ ንክኸይድ ዶናልድ ትራምፕ ናቱ ውፅኢት ክኸውን እዩ ጎኒ ጎኒ ናይ ብሪክስ ጥራይ እናረኣና ከለና ናይ ብሪክስ ሓደ እዩ ቻይና ከነዚ ሕጂ ምስ ኤውሮጳ ዝግበር ዘሎ ናይ ኣሜሪካ ብኸመይ ትዕዘበላ እስከዚያ ናይ መወዳእታ ሪፖርት ናትና ክትከውን ኣብዚ ጂኦፖለቲክስ Trump administration is pushing a new idea of bringing about peace in Ukraine. Donald Trump wants talks with Vladimir Putin. Does the PRC, does China welcome this? Do you see Trump potentially as a peacemaker? I think any ideas about peace in Ukraine is welcomed in China. In fact, Donald Trump himself has asked China to help. This is interesting for me to observe as a Chinese because he previously talked about how to resolve this issue. ቻይና ነዚ ጉዳይ እዚ ኣብ መንጎ ኤውሮጳን ኣሜሪካን ዝካየድ ዘሎ ከመይ ትዕዘበላ ንዝብል ሕቶ ቻይና ርእሳ ኣድነን ኣቢላ ማለት ትሕት ኢላ ነቲ ጉዳይ ኣብዘይ መንጠቢታ ኢዳ ክትእቱ ስለ ዘይትሰሊ ቻይና ለደም ናሕትዶም ይባልዑ ናሕትዶም ተባላሊዖም እቲ ውፅኢት ንቻይና ክጠቅም ከም ዝኽእል ተረዲቦም ኣሎ እዚኦም ክልተ ብሎክስ ኣብ መንጎኦም ነቓዕ በዓሎም ተፈጢሮም ቻይና እያ ትፈጥሮ ዘላት ነቓዕ ድዮም ዝብሉ ነይሮም ሕጂ ብሓደ ኮይኖም ኣንጻር ቻይና ክቃለሱ ዝግቦም ኣብ ናሓትዶም ኩናት ምጅማር ንቻይና እቲ ዝበለፀ እያ for some reason ቻይና ዕድለኛ ሃገር እያ እዚ ኣብ ራሽያ ዘሎ ኩነታት ተዘይጅምር ነይሩ ራሽያ ኣብ ጎኖም ገይሮም ንቻይና በይና ክገርፍዋ እዮም ሓሲቦም ነይሮም ተርዲኹም ሎ ግን ኣጋጣሚ ናይ ራሽያ ኸ ብሕማቕ ስትራቴጂ ናይ ኣሜሪካ መብዛሕትኦም እቶም ናይ ስትራቴጂ ክኢላታት ናይ ኣሜሪካ ኣብ ራሽያ ዝተገበረ ኩናት ዓብ ስትራቴጂካዊ ዕንደራ ናይ ኣሜሪካ ከም ዝነበረ እዩ ዝንገር ንፑቲን ኣንጻርካ ክትገብረሉ ትኽእል ምክንያት ኣይነበረን እዮም ዝብሉ ሕጂ ፑቲን ምስ ራሽያ ምስ ቻይና ገይርዎ ዘሎ ርክብ ድማ ክፈልይዎ ከቢድ ክኾኖም በዚ ኮይኑ በቲ ቻይና ኣሜሪካ ናብኣ ተኪራ ንኸይትዋጋእ ኩሉ ግዜ ናይ እስራኤል ድማ ሃንደበት መፅዩ ነቲ ኩነታት መሊሱ ግዜ ከም ዝምጠጥ ገይርዎ ስለዚ ቻይና ግዜ ብዙሕ ይግዛኣላ ኣሎ ንሳ ድማ ምድላዋታ ወታደራውን ቁጠባውን ካልእ ቴክኖሎጂካዊ ምድላዋት ናታ ንክትገብር ዕድል ትረክብ ኣላ ምክንያቱ ኣሜሪካ ካብ ሽግር ናብ ሽግር ካብ ድራማ ናብ ድራማ ስለትኸይ ዘላ ንቻይና መመሊሳ ስትራቴጂ ናታ ከተቕንዕ መደባታ ንክትሕንፅፅ ዕድል ይህባ ስለ ዘሎ እዚ እውን ከም ሓደ ፖዚቲቭ ነገር እዩ ዝረአ ብቻ 24 hours, of course, that is a kind of rhetoric during election. But the fact that he asked China to help really demonstrates that China might have a role in the war in Ukraine. I believe China's role, first of all, is in joining other major power in providing kind of a collective security guarantee to Ukraine and even to Russia. Why? Because this kind of a collective security guarantee is often talked about by President Zelensky, and is also
deep in the memory of all Ukrainians when Ukraine decided to relinquish nuclear weapons in 1990s. So this is what they remember. So yes, we don't know how long the war will last, except that the war will last for a while, but no war will last forever. So እዚ ኩናት ጠጠው ክብል ምዃኑ ሓደ መዓልቲ ርድኡ እዩ ቻይና ድማ ኣገዳሲት ባእታያ ኣገዳሲት ሃገርያ ዶናልድ ትራምፕ ድማ ሓደ ካብቲ ዝሓለፈ ምምሕዳር ፍልይ ዘብሎ እንተሎ ብቐደሙ እውን ንቻይና ኣብዚ ኩናት ናይ ዩክሬን ራሽያን ጠጠው ምባል ክትሕግዘና ፃውዒት ትገብረላ ኢሉ ነይሩ ቻይና ድማ እዚ ኩናት ጠጠው ምባል ጋራንቲ ኣብ ምእታው ወይ እውን ከም ጋራንቶር ኮይና ኣገዳሲ ተራ ክትፃወት ትኽእል እያ ምክንያቱ ንፑቲን እታ እንኮ ብትክክል ከተስምዖ ትኽእል ሃገር ቻይና እያ ኣብዚ ሕጂ ንቭላድሚር ፑቲን ራሽያ ሙሉእ ብምሉእ ከተስምዖ ትኽእል ሃገር ቻይና እያ እንትኾነ ከተስምዖ ኣይትደልን እያ ስለምንታይ ፑቲን ንምንታይ ቃለሰሎ ይፈልጡ እዮም እዚ ኣብ ምዕራባዊ ሚድያ ዝብሎ ዘሎ ፕሮፓጋንዳ ዘይኮነ እቲ ምንጭ ናይቲ ኩናት ምንጭ ናይቲ ሽግር ካበይ ምዃኑ ይፈልጡ እዮም so they agree ስለምንታይ ከምኡ ይገብር ከም ዘሎ ፑቲን እንታይ እቲ ምክንያት ናቱ ከምኡ ዘግብሮ ዘሎ ኩሉ ነገር ይፈልጡ እዮም እዚ ስለ ዝኾነ ድማ እቲ ኣላይመንት ናይ ስትራቴጂ ኣላይመንት ወይ እውን ምውዳን ናይ ስትራቴጂ ናቶም ብሓደ ስለ ዝኾነ ንፑቲን ፑሽ ክገብርዎ ድሌት የብሎምን እዚ ሓደ እዩ so ናይ ቻይና ርኢና ኣለና ሕጂ ናብ ኣፍሪካ ገፅና ክንሰግር ኢና let's go Speaking of reading into things, was it the last-minute advisory to the South African development community to back the Madagascar candidate? Was it Francophone solidarity? Was it Kenya's failed or missteps in the area of diplomacy that cost Raila Odinga the AUC chairmanship? Well, Emmanuel To interrogates now in this report. So one second, ሓንቲ ነገር ክባኩም ደልየ ዘለኹ መጀመርያ እዚ ንሪኦ ዘለና ናይዚ ራይላ ኦዲንጋ ምስዓሩ ክሳብ ሕጂ ኣብ ኬንያ ዓብዪ ኣርእስቲ ኮይኑ ዘሎ ወላ ብኣፍሪካ ደረጃ እውን ምክንያቱ ፋቮሪቲ ነይሩ ንክዕወት ዳርጋ መብዛሕቶም ኣፍሪካውያን እውን ይደልይዎ ነይሮም እዮም እቲ ናይ ኬንያ ኣካይዳ ናይ ሩቶ ናይ ዊልያም ሩቶ ፖለቲካዊ ኣካይዳ ተደመሮ ናይ ሩዋንዳ መርሕነት ፕሬዚደንት ናይ ሩዋንዳ ሃገር ሩዋንዳ ኣብ ዲሞክራሲያዊት ሪፓብሊክ ኮንጎ ትገብሮ ዘላ ስጉምቲ ውፅኢት ናትዩ ራይላ ኦዲንጋ ክሰዓር ክኢሉ ዝብል ዘረባ ልዕሊ ኩሉ ድማ እቶም ፍሬንች ዝዛረቡ ሃገራት ብምልኦም ተወጋጊኖም ቀፃሊ ናብ ሓደ ሰብ ከድምፁ ክኽእሉ ከለዉ እቶም አንግሎፎን ዝበሃሉ ናይ እንግሊሽ ግዝኣት ዝነበሩ ግን ሓበራዊ ስምምዕ ስለ ዘይብሎም ቀፃሊ ይሰዓሩ ኣለዉ እዚ ከዓ ካልኣይ መረዳእታ ኮይንዎም ኣለዉ ብሓፈሻ ኣብ ኬንያ ኣብ ፖለቲካ ናይ ኬንያ ኣገዳሲ ነጥቢ ይኸውን ስዕረት ናይ ራይላ ኦዲንጋ ምክንያቱ እዚ ሰብ እዚ ፖለቲከኛ እዚ ኣብ ኬንያ ክምለስ ከሎ ብዙሕ ተራ ክፃወት ዝኽእል ስለ ዝኾነ ዊልያም ሩቶ ካብ ኬንያ ከይዱ ናይ ኣብ ሕብረት ኣፍሪካ ክኾነሉ ይደልዩ ነይሩ ሲኒየር ትምኒቱ ዊልያም ሩቶ ሂወቱ ሕጂ መሊሱ ክኸብድ ከም ዝኾነ እዩ ዝንገር ናይ ራይላ ኦዲንጋ ምስዓር ድማ ናይ ፖለቲካውን ዲፕሎማስያውን ኣካይዳ ናይ ዊልያም ሩቶ ዓብይ ግደ ኣለዎ ዝብል ዘረባ ድማ ይስማዕ ኣሎ so this is going to be very important አንተ ሪፖርት ኣብዚ ሰሚዕ ኣለኹ ምስ ዓድና ድማ ተተሓሓዝ ማለት እዩ One of your advisors telling me years ago, whispering to me at dinner that the U.S. government, the State Department, and agencies like USAID were working against you, funding your opposition indirectly, and really trying to subvert democracy in your country. And thinking, boys, can that be true? It turns out now it is true. And I wonder when the rest of us are going to get details on what exactly the State Department did to end democracy in Hungary. እዚ ዝሕተት ዘሎ ቪክተር ኦርባን ናይ ሃንጋሪ ፕራይም ሚኒስተር እዩ USAID ዝበሃል ዘሎ ትካል ሃንጋሪ ማለት ኣካል ናይ ኤውሮጳ ሕብረት እዩ እዚ USAID ዝበሃል ምስ ስቴት ዲፓርትመንት ናይ ኣሜሪካ ምስ ኤውሮጳ ሕብረት ኮሚሽን ብሓደ ኮይኖም ነዚ መራሒ እዚ ኣብ ሃገሩ ሕንፍሽፍሽ ክገብሩ ንዑ ካብ ስልጣኑ ከኣሊዎን ብዙሕ ገንዘብን ብዙሕ ሕማቕ ኣካይዳ ከም ዝነበሮምን ኣብ ዱባይ ዝተገበረ ዓቢ ዋዕላ ብመንገዲ ሓደ ኢንዲፐንደንት ጆርናሊስት ታኮ ካርልሰን ተሓቲቱ ዝምልሶ ዘሎ እዩ እዚ ኣብ በዓል ኤርትራ ብተደጋጋሚ ዝተገበረ ኩነታት ኢና የግዳስ እቲ USAID ኣብ ኣፍሪካ ዝገብሮ ዝነበረ ሓሊፉ ፅጋቡ ምፅዋር ስለሳነ ኣብ ኤውሮጳ ክፃወት ጀሚሩ ሕልፍ ሓሊፉ ድማ ንዶናልድ ትራምፕ ካብ ስልጣን ንምላይ ብዝተፈላለየ መንገዲ ስለተፃወተ እዩ ካብ ፀወታ ወፃኢ ቀይሕ ካርድ ወሲዱ ተኣልዩ ዘሎ ኣብዚ ሕጂ ስምዕዋ ከመይ ገይሮም ኣብ ዓበይቲ ኣገራት ናይ ኤውሮጳ እውን ኢዱ ይእቱ ከም ዝነበረ እዚ USAID ግደፍዎ ናይ በዓል ኤርትራ ናይ በዓል ኣፍሪካ ነዚ ኣብዚ ንሪኦ ዘለና 10 ዕፅፍናቱ ጌርኩም ውሰድዋ ኣብ ኣፍሪካ ክገብርዎ ከሎ First of all, I think those who love conspiracy theories are in trouble. They have to find new ones because the old one proved to be true. So that's the first problem. It's a massive problem in the United States. Yeah. እንታይ ይብላ ኣሎ መብዛሕትኡ ግዜ ከምዚ ዓይነት ኣሜሪካ ብመንግስቲ ኣሜሪካ ስቴት ዲፓርትመንት USAID ኣብ ፖለቲካ ኢዶም ይእትው እዮም ክበሃል ከሎ
تايبلو نيرت مينستريم ميديا كونسبيرسي تيوري ناي حسوت تيوريتات يزنابل يزارب نيرو كل تو كونسبيرسي تيوري زبال زنبر حق خوين صنيو سلازني دحر حجي حدش تيوري خدلك خلالو يلو كل تو كونسبيرسي ويون ناي دراماتات قلمله جبلو زنبرو حقي نيرو نتحقن مشفاني ميديا زتقملو نيرو سلازي ازي رياليتي كم زنبر يزنغ The second is that it's a taxpayer money. Yes. So if you take it, this whole thing not as a political one, but rather as a moral issue. The fact is that the liberal elite of the West use the taxpayers' money of United States citizens to spread their ideology all around the world and finance in Hungary more than 60 NGOs, paid politicians, media outlets, so it was a... So انتهي زبل زلو تي جنزب كاب taxpayers كاب تزبي tax تخفلو زلو وشيدوم أكندنا تزبي زقل قل زقبرو أب هنغار تركبا بسوسا إنجوتات زخونو بمليونات جنزب فاند جيرومم نميديا نتوم أنت أرز زخونو بوليتيكانيات بستفل عليه من قد جنزب فاند ناقبرو نعو كافسلت عن ملاي ديمقراطيا واقريا بيروبا زلو نعون ملاي سلام تايزي سبزي ليبرال يكونن كونسرفاتيفيو سدرابيتات كولد اللوم نحنا كريستيانا وهاجرينا سدتنياتات هينقبلنا حزبنا قدامنا كنبينا زبل مشتناي إليت نيروبا ناي جلوباليست ساتحساسبا سلازيك أنصارو سلازي خي زنبره بزح صقام كم زقاطمون እዚ ሕጂ ፈሪሱ ዘሎ USA ዝገብሮ ዝነበረ ተንኮል ኣብ ኣፍሪካ ጥራይ ዘይኮነ ኣብ ኤውሮፓ እውን ኢድ ከም ዝነበሮ ኢና ንሰምዕ ዘለና ኣምላኽ መስገን እቲ ግዜ ድማ ንኩሉ ብርህርህ ኢሉ ኩሉ ሰብ ነቲ ጉድለት ከም ዝመሃረሉ ኮይኑ ሕጂ ናብቶም ጎረቤትና ገጽና ንስገር የአፍሪካ ቀንድን የማተራመስ ዓላማ እንዲሁም የኢትዮጵያን የብሔራዊ ደህንነት ስጋትነቷን በግልጽ ያሳየችበት ነበር። ቀይ ባህረኛ ፕሮግራምም ጉዳዩን በቅርበት በመከታተል አማራጭ ሐሳቦችን አቅርቧል። በተለይም በዲፕሎማሲና በጂኦፖለቲካ እንዲሁም የጂኦ ስትራቴጂ ጉዳዮች ላይ ሰፋ ያለ ትንታኔና ማብራሪያ ለማቅረብ ሙከራ አድርጓል። በአፍሪካ ፒስ ሕጂ እንታይ እዮም ዝብሉ ዘለዉ ኣብዚ ኢትዮጵያውያን ግብፂ ንኢትዮጵያ ንምድኻም ኣብ ቀይ ባሕሪ ድማ ዓብ ፅልዋ ንክህልዋ ብዙሕ ኣካይዳ ከም ዘለዋ እዮም ዝብሉ ዘለዉ ካብ ዜሮ ተበጊሶም ኣይኮኑ ምክንያታት ኣለዎም እዩ እስከ ንስማ ሚሽን በኩል በመምጣት ሬፑቴሽን ማለት ልምድ የላትም ግብፅ ለመጀመሪያ ጊዜ ነው በአፍሪካ ፒስፉል ሚሽን መምጣት እየሞከረች ያለች ኢትዮጵያ ግን ኮንጎ ዘምታለች ድሮ ኮሪያ ዘምታለች ሶማሊያ ዘምታለች ደቡብ ሱዳን ዘምታለች ይሄ ሁሉ ትልቅ ሬፑቴሽን አስገኝሎታል ትረስት አስገኝሎታል ግብፅ ይሄ የላት سنتاي زبل زلز إثيوبيا أب بزحنا السلام تلوخوتات أتيا بزح تمكرز جبرتيا سوماليا وسود كم أبنت أب سوماليا كابكتشان شدشان إثيوبيا أتيا لا تحطون تاي أفريايو أتي خالها ودرامنا مسرح كلت كم زلا كان فلتنا مجمر يا حد هجر ناي سلام كلت على الود سلام لك وحسي خلد يكلن أبي تزحطوا دمدتي قدام يتحطوا بي خاتقبر أب هجروا سلام على الود خاتبه I think these people are مجلس زي بلو delusion ويكا هو تتابر سماتي ومالو هذا هاجر سلام كوحسي خلده يكلن أب سوماليا مسكده وين أب كونغو مسكده يكونن أب هاجرو سلام كوحسي خلده سباد بسلام وفيرم كاتو خلده كاب كيناتن أجرجرن نحات حد كام قتالن تهاجر كده حنت خلده زيت ملك أنا حدا منجستي سلام كوحسي خلده يكلن الساتم أب عدهم سلام زي اللي أب محارب بدرونات نتواجو خلو أب أوروميا معصبنا موتخلو أب سومالكم أب أفاركم أب بين شانقولكم كم ويلهم كلو أب تجري زجاجة عزق تخلو جير ما نبكال زغيز ولا نتبعله إحنا أب كونغو أب دبوب كوريا أب كوريا أب كونغو أب بلا بلا يا سراوي سريت كا قبل حساب سلازلكا جن انتهي وتي تمتي خاي تحطون هاي سوماليا قربيتكم يكسب حج حنفش فيش هذا هاجر سلازي نسخم تتوصمي بمحاوياتنا راي زبل امنتي زلمي ስለዚህ ይሄ ልምድ አለ ቅድም የተጠቀስከው በሳይናይ አካባቢ ያደረገች ሳተፍ አለው ያሉት ግን ዋነኛ መንግስት እንዲኖር ይፈልጋል ሽሩ የመደገፍ ግን አይደለም እዚህ ደካማ መንግስት እንዲኖር ይፈልጋሉ ጫና ያለበት መንግስት እንዲኖር ይፈልጋሉ በአገር ውስጥ ለህንን ለማድረግ ደግሞ የተለያዩ አማካያቶችን መጠቀም ይፈልጋሉ ስለዚህ ችግር ባለበት ጊዜ በየቦታው እንቅፋቶችን ለመፍጠር ይሞክራሉ Yeah, this is true. Gibsi in times the Lewis Bilzella Gibsi كل جزء أبي تبيع حنفش كم زهلو دخول منجست كم زهلون حيال هجر كم زي تخونن يوم زدليو. True. زيادة تجاجيل حكيم. Gibsi كل جزء لك كم تنسخاتكم إثيوبيا أب سوماليا تعي منجستن حيال منجستن خيهلو كل جزء درامات فترة دلوا أب سوماليا Gibsi دما لك كم تسخم أب سوماليا تجبروكم وخد جبروكم يعتدلي. أنت عينه ترى تصات الله جبت سلز جبرد يتحنفشوش بعدهم زلوا ويس بنفسهم حنفشوش سلزلكم كلا رستيو وحفشاجن ناي جبتي ترو إنتنشن تقلنيا دليت تاي كونزغل منجس إثيوبيا كل جزء ألعب حنفشوش نخنبر تدلت رأي كونس
ስራሕናታውን ከምኡ ዝኽእል ምክንያቱ ኢትዮጵያ ኦርጋናይዝ ዝኾነ ሃገር ሙሉእ ብሙሉእ ሰላምን ርግኣቱን ኣረጋጊኡ ዝኸይድ ሃገር ተኮይኑ ደን ግብፂ ቻንስ የብላ ነቲ ናይ ኒል ማይ ከምቲ ትደልዮም ከምቲ ዝለመደቶም ክትጥቀመሉ ስለዚ ሓደ ዲጋ ዘይኮነ 5 ዲጋ ክገብር ክብል ኽእል እዩ መንግስቲ ኢትዮጵያ እንታይም ክብሉ በይመፅኦም እዮም ንኢትዮጵያ ግደፍ ክብሉ ኣብ ዓለም ሕጊ ኸ እንታይ ዓይነት ሕጊ ኣብ ኢንተርናሽናል ለው ሕጊ ዝበሃል የለን እቲ ማይ ካብ ኢትዮጵያ ካብ ሃገራ ዝብገስ ክሳብ ዝኾነት ብምርዳእ ጥራይ ክትገብሮ ትኽእል ወይ እውን ዓቕሚ ሃልይካ ፈራሪካ ክትገብሮ ትኽእል እምበር አሚን think about this እቲ ናይ ኒል ተፈጥራዊ ማዩ ማይ ሃሪሙ ውሕጅ ዝኸይድ ተረዲኹም ኣለኹም እቲ ውሕጅ ድማ ዓመት ድማ ማይ ሃርም እዩ እዚ ናብ ግብፂ ከይዱ ንግብፂ ሂወቶም እዩ ዝኸውን ኣብዚ ጉዳይ እዚኦም ዝበኣሱ ዘሎ ምስ ግብፂ ብግምጣሉ ግን ባሕሪ ኣብ ካልእ ሃገር ኮፍ ኢሉ ንዘሎ ንኽወስዱ ግን ስክፍታ ዘይብሎ መራሕቲ ኢና ንርኢ ዘለና ወይ ህዝቢ ኢና ንርኢ ዘለና ካብ ግብፂ ናይ ተፈጥሮ ማይ ንከይህቡ ከብሉ ከለዉ ባዕሉ ዝኸይድ ዓመት ካብ ዝደጋገም በንጻሩ ኣብ ባዕሊ ኤርትራ ከይዶም ከፍ ኢሎም ከምቲ ኣብ ሙሉእ ዓለም ዘሎ ሃገራት ኣብ ኣፍ ደገ ኣብ ወደብ ከይዶም ከፍ ኢሎም ዝጥቀሙ ከፍ ኢሎም ንኸይጥቀሙ ብሓይሊ ናይ ካልእ ሃገር ንኽግብቱ እዮም ዛረቡ ዘለዉ ባት ኣገይን እቲ ኩነታት ከምቲ ንሶም ዝደልይዎ ዘይኮነ ዓለምና ብቕልጡፍ ትቀያየር ከም ዘላ ምግንዛብ ከድልዮም እዩ እሳቶም ግን እቲ ድራማ ናቶም ይቕፅል ምክንያቱም ተደና መንግስት ተገዶ የነሱን ፍላጎት እንዲያሟላ የሚፈልጉበት ሁኔታ አለ ስለዚህ ዓላማቸው ሰላም እንዳናገኝም ጭምር ነው ስለዚህ ነው በውስጣችን ጠንካራ የሆነ አገር መፍጠር ያለብን የኛ ብሔራዊ ጥቅም ባህር ነው ስንል ናይል ነው ስንል ወይም አባይ ነው ስንል በተቃራኒው ደግሞ ግብጽ ምን ምላለች የኛ ብሔራዊ ጥቅማችን ደግሞ ማንኛውም ሰው ናይልን እንዳይጠቀም ማድረግ ሕጂ እንታይ እዩ ትሕቶ ከም ዝንሪኦ ዘለና ኢትዮጵያውያን አንጻር ግብፂ ኩሉ ግዜ ሃገራዊ ሓድነት ንኽገብሩ ስለ ዝጠቕሞም ብጣዕሚ እዮም ንጎስጓስ ዝጥቀምሉ ግን እቲ ኩነታት ከምቲ ሶም ዝደልይዎ ይኸይድ የለን እዚኣ ሪፖርት ከስምዋ ኤርትራና የሱዳን የባህር ኃይል አባላት በግብጿ የወደብ ከተማ ሻልማን ሼክ ውይይት መቀመጣቸው ተሰምቷል። ይህ ውይይት በትላንትናው ዕለት የተጀመረ መሆኑን የግብፁ ኢጂፕት ዴሊ ሞኒተር ጋዜጣ ዛሬ ማለዳ ይዞ በወጣው እትሙ አሳውቋል። የሶስቱ ሀገራት የባህር ኃይል አመራሮች በዋናነት በቀይ ባህር ጉዳይና እንዲሁም በሀገራቱ መካከል ስለሚኖር ወታደራዊ ትብብር በስፋት እየመከሩ ስለመሆኑም ነው ጋዜጣው ይፋ ያደረገው ሰንታይ ዝበሃል ዘሎ እዚያ አይ ቲንክ አብን ጭፍሩን ድቃስ ለይቲ ትኸላ አርእስቲያ ኤርትራ ኃይል ባሕሪ ናይ ኤርትራ ናይ ግብፂ ናይ ሱዳን ሰለስቲዮም ሓባራዊ ወታደራዊ ልምምድ ኣብ ባሕሪ ንኽገብሩ ድሪል ዝበሃል እዚ ንኽገብሩ ኣብ ከተማ ናይ ግብፂ ሻርማል ሼክ ዝበሃል ይራኸቡ ከም ዘለዉ ዝገልጽ ሓበሬታ ኣብቲ ኢጅፕት ሞኒተር ዝብል ወፂኡ ነይሩ እዚ ከዓ ኣገዳሲ ሓበሬታ እዩ ብታሕቲ ይስራሓሉ ከም ዘሎ ንፈልጥ ነርና ከምዚ ዓይነት ሓበሬታ ፓብሊሳይዝ ክኸውን ዘይምኻሉ ኤርትራ ብወቅዒ ኮንፈርም ክትገብሮ ዘይምኻላ ፅቡቅ ኣይተሰማዓናነ በካዝ እቲ ግብፂ ንዘየለ ኩነታት ክዛረቡ ይክእሉን እዮም ኤርትራ ምስ ግብፂ ዘለዋ ርክብ ናብ ዝለዓለ ደረጃ ክድይብ ብፍላይ ነቲ ባሕሪ ንምውሓስ ድማ ምስ ግብፂ ብቐረባ ክሰርሕ ተጀሚራ ናይ ኣሜሪካ ረብሓ ይኹን ናይ ኤውሮጳ ረብሓ ብቐሊሉ ኣብ ጎና ንክትገብሮ ዝበለፀ ይክኸውን ምክንያቱ ቀይ ባሕሪ ንምውሓስ ምስ ግብፂ ክሰርሕ ተጀሚራ ብመንገዲ ግብፂ ንግብፂ ሓጊዞም እዮም ነቲ ካልእ ስራሓት ክሰርሕዎ ዝኽእሉ ስለዚ ኣብ ቀይ ባሕሪ ዘለዋ ኤርትራ ሱዳን ከምኡ ድማ ግብፂ ምናልባት ጅቡቲ ተወሲኽ ካላ ድማ ኮምፕሊት ይኸውን ብወገን ኣፍሪካ ዘሎ ናይ ቀይሕ ባሕሪ ርክብ ተደየለኒ ጅቡቲ ታሊኻዮ ከባቢ 9% ኖ 99% ክንብሎ ንኽእልና ወይ 98% ናይቲ ቀይሕ ባሕሪ ብወገን ኤርትራ ዘሎ ምናልባት ኣብዚ ሓንቲ ስእሊ ከርእየኩም ክፍትኒ ኣብዚ ተሪኽሞ እቲ ቀይሕ ባሕሪ ካብ ላዕሊ ግብፂ ጀሚርኩም ረእይዎ ንታሕቲ ገፁ ክሳብ ዝወርድ ጅቡቲ ንእሽተይ maybe ብሚትሮታ ብውሱን ኪሎ ሜትራት ዝቁፀር እያ ኣብቲ ቀይሕ ባሕሪ ቁፅፅር ዘለዋ ኣገዳሲ ክፋልታ ስለ ትቆፃፀር እምበር እቲ ዝሰፍሐ ክፋል ናይ ቀይሕ ባሕሪ ኤርትራን ግብፅን እየን ዝውንንኦ ብወገን ኣፍሪካ እያ ዝብለኩም ዘለዎ ሱዳን ሰለስቲአን ተወሲድካ ሕጂ ሙሉእ ቀይሕ ባሕሪ ብንኤው ድማ ሓንቲ ግብፅላ የመን ካሎ ማለት እዩ ሶ እዚ ናይ ሰለስቲአን ሃገራት ብሓበራዊ ስራሕ ሓበራዊ ወታደራዊ ልምምድ ምግባር ነቲ ባሕሪ ዝበለፀ ክኸውን ይኽእል እዩ ካልኦት ሓይልታት ንዑ ከውሕሳት ኮይነን ምዘን ሃገራት ኮይነን ንክሰርሓ ድማ ዕድል ስለ ዝኸፍት ካልኦት ሃገራት ነዚኦም ኩነታት ክሕውስዋን ክፍትን እዮም ውፅኢት ናቱ ድማ ንኣብነት ኤርትራ ኣብ ሓደ ኣገዳሲ ዋዕላ ተሳተፍ ከም ዘላ እዩ ዝንገር እሱ ድማ ናይ ቀይሕ ባሕሪ ጥራይ ዘይኮነስ ኣካል ናይ ቀይሕ ባሕሪ መውፅእ ናቱ ናብ ኢንድያን ኦሽን እዩ ስለዚ ኣብ ዖማን ዝበሃል ሃገር ዝካየድ ዘሎ ናይ እንታይ እዮም ዝብልዎ እዚ ኢንድያን ኦሽን ኮንፈረንስ
ኢንዲያን ኦሽን ኮንፈረንስ ዝበሃል ኢንዲያን ኦሽን ጥቕምናቱ ወይ እውን ኣገዳስነትናቱ ምስ ቀይ ባሕሪ እውን ኣፍ ደገ ስለ ዘለዎ ስለዚ ኣብ ቀይ ባሕሪ ዘሎ ሃገራት ናብ ናብ ህንዳዊ ውቅያኖስ ዝኸይድ ጉዕዞ ዝቕልስ ሃገራት ስለ ዝኾና ኤርትራ ትርከበን ሃገራት ድማ ኣብ ዑማን ዋዕላ ይገብራ ከም ዘለዋ ስለዚ ኤርትራ is becoming a very important partner ናይ ከምዚ ዓይነት ዋዕላታት ንኸይትሳተፍ ተሓፂራ ዝነበረት ሃገር እያ ኩሉ ግዜ ትርገፅ ዝነበረት ሃገር እያ ደይ መደይ ለኣሜሪካ ኣብ ከምዚ ዓይነት ፕላትፎርምስ ኤርትራ ንኸይትርአ ኤርትራ ብዓለም ደረጃ ተቐባልነት ንኸይትረክብ ኣብ ኤርትራ ዘሎ መንግስቲ ኣብ ዓበይቲ መድረኻት ንኸይርአ ዝገብሮ ዝነበረ መድረኽ ተወዲኡ ኣብ ዓበይቲ መድረኻት ኤርትራ ትዕደም ስለ ዘላ ብጣዕሚ ክብሪ ይስምዓና ሓበን ይስምዓና ማለት እዩ ኤርትራ ድማ ምስ ግብፂ በዚ እቲ ድማ ምስ ካልእ ባሕሪ ናታ ንምውሓስ ጥራይ ዘይኮነስ ጉዕዞ ናይ ባሕሪ ንግዲ ናይ ባሕሪ ናይ ምውሓስ ዓብ ሓላፍነት ወሲዳ ክሰርሕ ትኽእል ሃገር ምዃና ንርኢ ኣለና ናይ ብሓቂ ዘሐጉስ ጉዕዞ ኢና ንርኢ ዘለና 40 countries including 28 foreign ministers ስለዚ ካብ 40 ሃገራት ምስ ህንዳዊ ውቅያኖስ ርክብ ዘለዎም ሃገራት ማለት እዩ ወላ ኬንያ ኣሎ ታንዛኒያ ኣሎ ብኣፍሪካ ማለት እዩ ብንየብ ድማ ህንድ ኣሎ ኢማራት ኣሎ ኦማን ኣሎ የመን ኣሎ there are so many countries up to good day Somalia lo Djibouti lo everybody allo ማለት ያው so as a global dynamic shifts in the Indo-Pacific ዝኻንታዩ Indo-Pacific ዝበሃል ዝለዓለ ናይ ቴንሽን ቦታ ክኸውን ምዃኑ ዝንገር ዘሎ እዩ that's why ድማ ኣብ ህንድን ፓሲፊክን ቦገንቲ ናይ ቻይና ዘሎት ዝዓበየ መወዳደሪ ቦታ ክኸውን ስለ ዝኾነ እዘን ሃገራት ምስ ርክብ ዘለዋ ኩላተን ሃገራት ኣብቲ ናይ ሴኪሪቲ ኣፓራተስ ወይ እውን ኮንፈረንስስ ዓብ ቦታ ክህልወን እዩ እዚ ከዓ ኤርትራ ኣብ ከምዚ ዓይነት ቬኒዩስ ክትርከብ ብምኻላ ሚኒስትሪ ጉዳያት ወፃኢ ናይ ኤርትራ መደረ ስሚዑ ነይሩ ኣብ ሻባይት ከይድኩም ክትርእይዎ ትኽእሉ ናይ ብሓቂ ነቲ ናይ ንግዲ ናይ ቁጠባ ዘጋጥም ዘሎ ኩነታት ኣብ ግምት እቲ ኻን ተሪኻዮ ኤርትራ ኣብዚ ጉዕዞ እዚ ክትሳተፍ ምኻላ ቀይ ባሕሪ ድማ ኣሸጋሪ ፕላትፎርም ስለ ዝነበረ እዚ ብሰንኪ ትሑት ዝገብሮ ዝነበረ ኤርትራ ኣብዚ ጉዳይ እዚ ክትሳተፍ ምኻላ ዓብ ቦታ ክትረክብ ምኻላን ናይ ብሓቂ ዘሐጉስ እዩ ከሩ ስለመሆኑም ነው ጋዜጣው ይፋ ያደረገው። የኤርትራ የባህር ኃይል አመራሮች ቀደም ብሎ ወደ ግብጽ እንዳቀኑ የገለጸው ኢጂፕት ዴይሊ ሞኒተር የሱዳን የባህር ኃይል አመራሮችን በተመሳሳይ መልኩ በትላንትናው ዕለት ወደ ሻልማን ሼክ በማቅናት የሶስቱ ውይይቱን እንደተቀላቀሉም ገልጿል። በቀይ ባህርና በአካባቢው ያሉ ወታደራዊ እንቅስቃሴዎችን በተመለከተ እንዲሁም የቀጠናውን ደህንነት በጋራ መጠበቅ እዚ ብከምዚ ኢሉ እናሃለዉ ከሎ there is another topic ኣብዚ ለንቅና ኣብ ሶሻል ሚድያ ብብዝሒ ዝዘውር ዘሎ ሶማልያ ካብ ግብፅን ኤርትራን ርሒቃ ኣላ ብምባል ብዙሓት ሰባት ብፍላይ ኢትዮጵያውያን ነዛ ቪድዮ እዚኣ ንኤርትራን ግብፅን ስደድብሎም ብሕርቃን ከንፀርፅሩ እዮም ዝብሉ ዘለዉ ዋላ ሶማልያውያን እዛ ፅሕፍቲ ትሪእዋ ዝነበርኩም ሶማልያውያን እዮም ዲስካስቲንግ ብጣዕሚ ዝሕዝን እንቲለግሬት ሶማልያ ብሕማቃት መራሕቲ ሬፕሬዘንትድ ኮይና ብምባል አንጻር እዚ HSM ብዙሕ ዘረባ ሓሰን ሼክ መሐመድ አንጻሩ ብዙሕ ካምፔን ሶማላውያን ይገብሩ ኣለዉ ኣብዚ ዋዕላ ዝተገበረ ድማ ከም ትሪእዎ ዘለኹም ከምዚ ዓይነት ስእልታት ብዛዕባ ሶማልያ ካብ ኢትዮጵያ ክወፅእ ከሎ ሶማላውያን ደስ ዝብሎም ኣይኮነን ኢትዮጵያ ብጣዕሚ ተፍርሆም ሃገር እያ ሶማላውያን ስለዚ ኣብ ውሽጢ ዓዶም ኣብ ፖለቲኮም ብዙሕ ሕንፍሽፍሽ ትፈጥረሎም ዘላ ሃገር ስለ ዝኾነት መራሒ ናይ ሶማልያ ከምዚ ኢሉ ምስ ዓቢ ክረአ ከሎ ንሶማላውያን it's a very very tough situation but again Somalia ነፍሱ ዝኻለ ሃገር እዩ ኤርትራ ምስ ዝግቦም ሃገራት ምስ ጎረባብታ ጽቡቕ ኣካይዳ ስለ ዘለዋ ዝስማዓና ነገር የለን ናብ ሱዳን እስቀር key battlefield victories in recent months, and the country's top military commander, General Abdel Fattah al-Burhan, is now proposing a roadmap to a new government. The soon-to-be-formed administration, described as a caretaker or wartime government, will play a crucial role in restoring essential services to areas devastated by war. According to ሱዳን እቲ መንግስቲ ወይ ከዓ እቲ ናይ ብኣልቡርሃን ዝምራሕ ዘሎ ሓይሊ ሰራዊት ናይ ሱዳን ብዙሕ ዓወታት እናተጎናፀፈ ይኸይድ ስለ ዘሎ ዳርጋ ነቲ ኣገዳሲ ክፋል ናይ ሱዳን ብፍላይ ንኸርቱም ተወሲዱ እቲ ሰሜንን ምብራቕን ናይ ሱዳን ኣብ ኢዱ ይኣቱ ስለ ዘሎ ኣገዳሲ ቦታ ስለ ዝቋፀር ዘሎ መንግስቲ ናይቲ ሃገር ንክኸውን ብወግዒ መንግስቲ እንድዩ ዘሎ ሕጂ ግን ብወግዒ ሲቪላዊ መንግስቲ እውን ክምስርት ይበጋገስ ከም ዘሎ ኢና ንርኢ ዘለና ስለዚ ኣይ ቲንክ ኣብዚ ሕጂ ብፍላይ ምስ ራሽያ ዝገብርዎ ዘለዎ ዝምድና ናይቲ ኣብ ደገ ባሕሪ እንድሕር ወሲዶም ሓገዛት ወተሃደራዊ ዓቕሚ ተረኺቦም ነፍሶም ከመሓድርሉ ዝኽእሉ ከምኡውን እቲ UAE ሂማኒታርያን ሄልፕ ገለ ኣብ ኣዲስ ኣበባ ክገብሮ ዝቐነየ ምናልባት ነቲ ሕመት ዝበሃል ኣፀጊዑ ኣብ ሓደ ቦታ ተቆፃፂሩ ጠጠው ከም ዝብል ገይሩ ኣብ ሱዳን ሓውሲ ርግኣት ክህሉ ከም ዝኽእል ክደፍኡ ዝኽእሉ ወይ እውን ከምኡ ዓይነት ንኽፍጠር ዘድሊ ስጉምትታት ክግበር ከም ዝኽእል ኢና ንርኢ ዘለና
again السودان بزح استدقله ነገራት ስለ ዘሎ ናበይ ገጹ ክኸይድ ይኽእል ሱዳን እዚ ተኸዶ ዘላ ምዕባለ ክንርኢ ከለና ግን ጽቡቕ ነገር ኮይኑ ይስምዓኒ ምክንያቱ ሓውሲ ርጋት ናብ ሲቪላዊ መንግስቲ ንምስግጋር ምርጫታቱን ክገብሩ ምዃኖም እዩ ዝንገር ዘሎ ግን መሰረት ናይቲ ፀገም ናይ ሱዳን ግን ንሱ ይብርግፅ ክፍታሕ ዘለዎ እቲ ህዝቢ እንታይ ይፀገሙ ነቲ ፀገም ክሳብ ዘይፈታሕካ ከምዚ ዓይነት ሕጂ እውን ቅድሚ ሕጂ 2019 ዶገለዶ ተፈታቲን እዩ ስለዚ they need to figure out exactly ነቲ ኮር ፀገም ርኢኻ ነቲ ፀገም ተፈቲሕካ ጥራዩ እቲ መፍትሒ ቀፃልነት ክህልዎ ዝኽእል ብሓፈሻ ግን ንእሽተይ ንስማዕዮም Looking to form a government in the coming period to complete the transition missions, a caretaker government or a war government, which will be helpful for us to accomplish the remaining military work that must be implemented, which is to cleanse all of Sudan of these rebels. ብሓፈሻ ካብቲ ናይ ወታደራዊ ኣካይዳ ናብ ሓውሲ ሲቪላዊ ኣካይዳ ንክኸዱ እዚ ድማ ብዓለም ደረጃ ተቐባልነት ንኽረክብ እቲ ሰራዊት ናይ ሱዳን ወይ እውን እቲ መንግስቲ ናይ ሱዳን ተቐባልነት ዘለዎን ብዓለም ለኸ ድማ ደገፍ ንኽረክብ ከኽእሎም ስለ ዝኽእል ዝወስድዎ ዘለዎ ስጉምቲ ፅቡቕ ተበግሶ እዩ እዚ ሓደ ክኸውን ከሎ ቀፃልነት ኣብቲ ጎረቤትና ዘሎ ድማ ንርአ ጭባጥ መራሕቲ ሕወሓት ኣብ ኣዲስ ኣበባ ዘራረብ ዛዕባ ክኸውን ከሎም ድቃስ ዘየብ ዘረባ ኦሉሴጉን ኣባሳንጆ ንብዙሓት ተጋሩ ኣቆጢዖም ትማሊ ንመድመቂ መበል 38 ጉባኤ ሕብረት ኣፍሪካ ዝተሓሰበ ብዝመስል መልክዑ በመንጎ መንግስት ፌደራልን ሕወሓትን ዝነበረ ኩናት ደው ኣቢሉ መራሕቲ ኢድን ኢድ ንኽጨባበጡ ዝገበረ እንትኸውን ሕዚ እውን እንትኾነ ንኣዋርሕ ተፈላለዮም ዝፀንሑ መራሕቲ ሕወሓት ኣብ ሓደ ጠረጴዛ ረኺቡ ኢድን ኢድ ኣጨባቢጥዎም ኣለዎም ስምምዕነት ፕሪቶሪያ ብዝምልከት ኣብ ሕብረት ኣፍሪቃ ፀብፃበ ቀሪቡ ዘተ ከም ዝተኻየደሉ እንትኸውን ኣብ ከተማ ኣዲስ ኣበባ ብዛዕባ ስምምዕነት ፕሪቶሪያ ብዝምልከት ኣብ ሕብረት ኣፍሪቃ ፀብፃበ ቀሪቡ በትማሊ 9 ለካቲት 2017 ዓ.ም ካብቲ ስምምዕነት እንታይ ክንመሃር ንኽእል ብዝብል እውን ብሕብረት ኣፍሪቃ ይህን ምሂን ኢሎም ኣለዉ ኣብቲ ኣኼባ ፕሬዚዳንት ግዚያዊ ምምሕዳር ትግራይ ኣይተ ጌታቸው ረዳ ከምኡውን ኣቦ መንበር ውድብ ሕወሓት ዶክተር ደብረጽዮን ገብረ ሚካኤል ዝተረኽቡ እንትኾኑ ካብ መንግስቲ ኢትዮጵያ ሚኒስተር ጉዳያት ወፃኢ ጌዲዮን ጢሞቴዎስ ሚኒስተር ሰላም ኣይተ መሐመድ ኢድሪስ ካልኦት እውን ተረኺቦም እዮም ፀብፃባት ተግባብራት ስምምዕነት ፕሪቶሪያ ብተሰናበቲ ኣቦ መንበር ኮሚሽን ሕብረት ኣፍሪቃ ነበር ሙሳ ፋቂ መሐመድ ፕሬዚዳንት ናይጀርያ ነበር ኣቦ መንበር ጉጅላ ደራደርት ሕብረት ኣፍሪቃ ኦሉሴጉን ኣባሳንጆ ላዕለዎት ኮሚሽነራት ቀሪቡ ፕሬዚዳንት ጌታቸው ረዳ እውን ኣብቲ ንልዕሊ ሓደ ሰዓት ዝወሰደ ፀጥታ ኣመልኪቱ ካብ ጋዜጠኛታት ንዝቐረበሉ ሕቶ መልሲ ዝሃበ እንትኸውን ናይ ሎሚ መድረኽ ክሳብ ሕዚ ዝኸድናሉ ርሕቀት ንምግምጋም ዝዓለመ እዩ ከም ኣጀማምራና ግና ሕዚ እውን ዘይተወገኑ ዓበይቲ ዋኒናት ኣለው ልዕሊ ኩሉ ሰላም ካብ ምስባኽ ንላዕሊ ግን ሰላም ብግብሪ ምትግባር ከም ዝግባእ ብመሰረታዊ ሕገ መንግስቲ ውዕሊ ፕሪቶሪያ ዝተቐመጠ ኣብ ጉዳይ ተመዛበልቲ ናብ ነብሩ ህይወቶም መምላስ ውዕሊ ፕሪቶሪያ ሙሉእ ብምሉእ ምትግባር ሓሳብ ተለዋዊጥና ክብሉ ምላሽ ሂቦም በተወሳኺ ፕሬዚደንት ናይጄሪያ ነበር ኦሉሴጉን ኣባሳንጆ በወገኑ መስርሕ ሰላም ፕሪቶሪያ አፍሪካዊ ፍታሕ ንፀገማት አፍሪካ ዝብል መትከል ዘንጸባርቂ ብምባል ትካላት አፍሪካ ግርጭታት ክፈትሐን ኣብታ አህጉር ሰላም ከምፃን ከም ዝኽእላ ዘርኢ ክብል ዝተዛረበ ኮይኑ ብመሰረት ትስምዕ ብኣንቀጽ 2 ንኡስ አንቀጽ ለ ብመሰረት ሕገ መንግስቲ ኢትዮጵያ ናብ ቦትኡ ክምለስ ዝግብኦ ላዕላውነት ትግራይ ንዘይምምላስ መከራኸርቲ ቦታታት እቲ ፀገም እስካብ ዝፍታሕ ኣብ ኢድ መንጉኛ ክጸንሖም ክብል እዩ ኣባሳንጆ ወሲኑ ዘሎ ኣብ ድርድር ፕሪቶሪያ ብሰላም መንግስት ኢትዮጵያ ካብ ዝተሳተፉ ሰበስልጣን ሓደ ዝኾነ ናይ ሕዚ ሚኒስተር ጉዳያት ወፃኢ ጌዲዮን ጢሞቴዎስ በወገኑ ንኣባሳንጆ ብምድጋፍ መንግስት ኢትዮጵያ ነቲ ስምምዕ ንምትግባር ስጉምታት ይወስድ ከም ዘሎ ኣብርዮም እቶም ዘይተማሉ ነጥብታት ናይቲ ስምምዕ ብዘተን ሕግን ብዝኽብር መንገድን ክእለዩ ኣሎም ድማ ኢሎም ኣብ ትግራይ መንግስቲ ኣብ ፖለቲካዊ ቅርሕንቲ ዝፀንሑ ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳን ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤልን ነቲ ብኣብይ ኣሕመድ ተኣሊሙ ዝተዳለወ ዝመስል ናይ ሕብረት ኣፍሪካ መድረኽ ብዘድምቕ መልክዖም ናይ ፎቶን ሕብረት አፍሪካ ተግባር ስምምዕ ፕሪቶሪያ ከረጋግጽ ተላብዮም ኣለዎም እቲ ለበዋ ዝቐረበ ኣብ ዝዋን ዛ በአዲስ አበባ ክካየድ ዝቐነየ መበል 38 ዋዕላ ሕብረት አፍሪካ ከም ንሪኦ ዘለና እዞም ክልተ መራሕቲ ሓንሳብ ይዕረቑ ሓንሳብ ይበኣሱ ሓንሳብ ይፃረፉ ሓንሳብ ብትኽክል ከምዚ ድራማ ዝስራሕ ዘሎ እምበር ፖለቲካ ዝስራሕ ዘሎ ኮይኑ ኣይስማዓካን እዩ ሓደ ተስፋኒ ውስታይሉ ጽሒፍ ነይሩ ኸማን እዞም ክልተ ቶም ኤንድ ጀሪ ዝመስሉ ባእሶምን ዕርቆምን ዘይፍለጥ ምናልባት ብቁፅሪ ትኽክል እንተለዎ 11 ግዜ ክኸውን ይኽእል ተባሂሶምን ተዓሪቆምን ዝበሃል ዜና ዝወፅእ ዘሎ ካልኦት እውን እንተኾኑ ንሳቶም ይባእሱን ይዕረቑን ንዕዖም ደጊፉ ስቂሉ ተባይሱ ኣብ ቂምታን ገለን ዝነብር ግን ይሕዝነካ ብምባል እውን ተጋሩ ዝፀሓፍዎ ይርኢ ነይረ ብሓፈሻ እዚ ድራማ እዚ ምስቲ ሕብረት ኣፍሪካ ዝገብሮ ዘሎ ልክዕ
ሽግር ናይ ድፈታሕ ዓይነት ትካል ክኸውን ኣክት ስለ ዝገብር ዘሎ ነቲ ተዋስኦ ናይ ሕብረት ኣፍሪካ እውን ቁሩብ ትለይ ገለ ሽግራት ንፈትሕ ኢና ንምባል መብዛሕትኡ ንኣብይ ኣሕመድ ንምሕጓዝ ዝተገበረ ክኸውን ከም ዝኽእል እዮም ዝነግሩ ዘለዉ ምክንያቱ at the end of the day ከም ኣገለገለ ዝብልዎ ዘለዉ መንፀባረቂ ስእልታት ንክወፅእ ንፎቶሾፕ ክኸውን ዝኽእል ኢትዮጵያ ሰላም ተምፅእ ሃገር ከም ዝኾነ ገለ ከመሳሰለሉ ዝኽእል እምበር ውዱእ ዝኾነ ፀገም ክፈትሕ ዝኽእል ነገር ክኸውን ከም ዘይክእል ዝገልፁ ሰባት ኣለዉ ብሓፈሻ ግን እቲ ጉዳይ ኣብ ጉዳዮም ስለ ዝኾነ እዚ ንትን ክትብለሉ ትኽእል ኣይኮነን እቲ ድራማ ግን ይቐፅል ኣብዚ እውን ሓንቲ ርየ ነይረ ምስ ዓብያ ኾንካ ውግእ እንኳን ምስ ዓብያ ሓቢርካ ምውጋእ እንኳን ንዓይ ናይ ውርደት እዩ ሕደት ጥራሕ እንተይኮነስ ናይ ውርደት እዩ ማእኸላይ መንግስቲ እውን ብሻዕብያ ይሓብረሎ ዝብል ምጥርጣር ኣሎ እዚ ኩሉ ሓቂ ድዩ ገዲፈ ብሻዕብያ ኮይኑ ምዋጋእ ዝሓስብ ግን ናይ ውርደት እዩ ምክንያቱ ብሻዕብያ ነህዝቢ ትግራይ እንትትፍጥፍዓት ፅቡቕ ነገር ዘይምና እዩ ወየናታስ ንሓማታ ዝብልዎ ኮዚ እዩ መጀመርያ ሻዕብያ ምሳኹም ክሰርሕ ወይ እውን ምሳኹም ዲል ንክገብር እንታይ ምክንያት ኣለዎ ዓቕምኻ ዘይምፍላጥ ክሳዕ ክንደይ ኣገዳሲ ምዃኑ ኣብዚኦም ህዝቢ ኢና ንሪኦ ዘለና ሻዕብያ ብዛዕባኹም ዋን ሰከንድ ተዛሪቡ ይፈልጥን እዩ ኦፊሻል መንግስቲ ኤርትራ ብዛዕባ እዚ ኣብ ትግራይ ዝግበር ዘሎ ድራማ ናይ ፖለቲካ ሓንቲ መዓልቲ በጨቕ ኢሉ ተዛሪቡ ይፈልጥን እዩ ኣይኮነን ብዛዕባ እቲ ብዓብዪ ብኢትዮጵያ ዝግበር ዘሎ ዕግርግር እውን ወይ እውን ፖለቲካዊ ሓሸውየ እውን ተዛሪቦም ኣይፈልጡን እዮም ሓንቲ ዘረባ እዮም ሂቦምኩም ሳ ድማ ፅምብላለ መዓኮራ ዘይከደነት መሬት ክትከድን ትፍትን ዝበልዎ እዩ እዚ ድማ እንታይ ዘርኢ ዘሎ ብሓፈሻ ንሻዕብያ ክትሰርሕ ናይ ውርደት እዩ መን ምስ ፀዋዓካ ኢኻ ሻዕብያ ክሰርሕ ዲኻ ዋላ ከይትሰርሕን እንታይ ስለ ዘለካ ኢኻ ሻዕብያ ምሳኻ ክሰርሕ ንሻዕብያ እንታይ ኮንትሪቢዩት ክገብረሉ ትኽእል ወታደራዊ ዓቕሚ ድዩ ዘለካ ቁጠባ ድዩ ዘለካ ኣፅዋር ድዩ ዘለካ ስትራቴጂ ድዩ ዘለካ እንታይ ስለ ዘለካ ሻዕብያ ምሳኻ ክሰርሕ እንታይ ረብሓ ስለ ዘለዎ ሻዕብያ ኣብ ትግራይ ጉዳይ ናይ ትግራይ ኢዱ ክእቱ ባሕሪ ድዩ ዘለካ ማዕድናት ድዩ ዘለካ ኤርትራ ዘይብላስ እንታይ ስለ ዘለካ ናባኻ ክመፅእ do these people ሓደ ግዜስ ምስ ነብሶም ኮፍ ኢሎም ይዕልሉ ዝኸውን እየ ዝብል ኤርትራ ኩሉ ፀጋታት ዘለዋ ሃገር እያ ናባኹም ዘጠምንታይ ኣለዋ ብሓፈሻ ኤርትራ ናብ ትግራይ ገፃ ከተስፋሕፍሕ ድሌትን ባህግን እውን የብላ ምክንያቱ ካብ ትግራይ ክትረኽቦ ትኽእል ነገር የብላን ኤርትራ ወላ ሓንቲ የለን ፈርዲኹምሎም ወላ ሓንቲ የለን ኤርትራ እኹል ዝሕረስ መሬት ኣለዋ እኹል ትሩፍ ባሕሪ ኣለዋ እኹል ትሩፍ ማዕድናትን ፀጋታትን ኣለዋ እንታይ ክደልዮም ናብ ትግራይ ክኸዱ ዝኽእሉ ስለዚ ገለገለ ሰባት ነዞም ሰባት እዚኣቶም ገለ ነገር ዝነግሮም ተዝረኽቡ ፅቡቕ ነይሩ ኣይፈልጥዎን እዮም ኣይብል ግን ዘዘኻኽሮም ማለት እየ ቢካዝ ኣብ ህውተታ ክትነብር ከለኻ ኣብ ሃውታቲ ሂወት ትነብር ከለኻ እቲ ኩነታት ክርዳእካ ይክእልኒ እዩ ኣብዚ ስምዕዎ ምጂ ባሕሪ ሓየሎም ኣርኣያ ባሕሪ ኣክሱማውያን ባሕሪ ህዝቢ ትግራይ ባሕሪ ኢዛና ባሕሪ ሳይዛና ባሕሪ ደቅዞም ቀደስትን ዘመርትን ህዝቢ ትግራይ ናብ መረበቱ ብማዕረ ክንጥቀመሉ ኣለና ተዘይኮነ ድሙነን ጭዋን ኮይና ኢና ክንነብር ማለት እዩ ምርጫ ንዓኹም ገዲፈ ኣለኹ ማለት እዩ መራርያ ርዳን እዩ ስማዕኒ ኣቦራ ዲኻን እንታይ ሰንኪሎም ድም ባሕሪ ኣቦራ ዳምታይ ወዲኾም ድም ሕጂ እንታይ እዩ እቲ ወላትንስ ወለደናቶም ኣብቲ ሃውታቲ ፖለቲካ ዝኣተወ እንድዩ ባሕሪ ምስ ዝኾነ ይኹን ምስ ባሕሪ ኮኔክት ዝገብር ታሪክ የብለዎምን ግን ኣገይ እቲ ባሕሪ ናትካ ምዃኑ ብሓፈሻ እየ ዝብለኩም ዘለኹ እቲ ኣብ ኢትዮጵያ ፖለቲካ እዋሳየ ሚክሮፎን ዝሓዘን ኣፉ ዝኸፈተን ኣብ ኤርትራ ዘለዎ ኣጠማምታ ሓደ እዩ እዞም ሰባት እዚኣቶም ኢንቴንሽን ናቶም ሓደ እዩ ንኤርትራ ክጥምቱ ከለዉ ሰማያዊ ባሕሪ ጥራይ ዝረኣዮም እቲ ህዝባዊ ዘሎ ይረኣዮምን እዩ ፈርዲኹም ኣለኹም ነቲ ህዝቢ እቲ ብምሉእ ኣጥፍዮም ነታ ባሕርትያ ንክወስዱ ክኸድዎ ዝኽእሉ መንገዲ ኩሉ ዓይነት ሪስክ ክወስዱ ዝኽእሉ ምዃኖም ምግንዛብ የድሊ ላይ ኢሳያስ ኣፈወርቂ ሕጂውን ዘይምድሩን ባሕሩን ጠመተ ደርግ ቁንቁል ኣፉ ተደፊኡ ልጊሱ ድሒሩ ዝመፀ ስርዓት መለስ እዚ እውን ነታ ናይ ክድምና ኣጀንዳ ክፍርመላ ግዜ ይወሰደሉን ባሕሩን ዘይምድሩን ክግብት ምስ ነቐለ ሕጂውን ብመሪሕነት ተጋዳላይ ኢሳያስ ኣፈድል ዛይዱ ብመሪሕነት ተጋዳላይ ኢሳያስ ኣፈወርቂ ሕጂውን ዘይምድሩን ባሕሩን ጠመተ ደርግ ቁንቁል ኣፉ ተደፊኡ ልጊሱ ድሒሩ ዝመፀ ስርዓት መለስ እዚ እውን ነታ ናይ ክድምና ኣጀንዳ ክፍርመላ ግዜ ይወሰደሉን ተደሊ ንመን ኢኻ ትደሊ ንሕና ንደሊ ዘለና
نزي جرباب زخونة يقدفن عباراتون عندنا زلمة ماني ولا مو سبعة إفريم عبر هقدف أنت عبر هقدف كسلسة سبت قسلي نعرف ركي سلسة سبت قس إيفاياس جرباب مجمر عندنا أتسمون من بزنسن بتشاطرة أنا خبرتي حامي مخموت عندنا بنات رتيت خموتنا عندنا هذا ممكن بعد زي ورد تخينو سي مسمني خاطو واقع محاري نسو ميدا زي ورد تخينو مسمني خاطو واقع مسمر بس يدخل واقع إيساياس ويموت نيساس هتنكفون يخون إلو ترديخن من قد زحصونا نحرا له خوين مسنا نواقع زغلو سراويت إرترا مالتيو أو نيساس بارا خونة تريدو زغلو سراويت إرترا ولا دزي تمت إزيو تمنيتكم نسراويت إرترا تهارو ما يخون تمتو سمعني نديكتاتر we can't talk to you guys anymore we can't talk to you guys anymore نديكتاتر سي ديفنس هنغبرنا تلك هذا يتقبل نمتى واي فريدم زي حتى بعرف تسراوي مان لسه خاسي يتكا قميت نزح حتى زيادة رئيس معواه تمن جها قميت خلهم دوتي خا مورتار كا قميت خلهم دوتي خا انت هون بتا مورتار كا غيركا طوا كبلوكم ميلكا هو زي بالكا وخلها بوتادر انت هلو مسدك انت هون كا شعو هو زي بالكا نزمن سي تخصو زدخاسي لسخا وتهدر ميلكا انت هون كا زي بالكا يوم شعو انت عند نغركم كويه قاتلك مطفع علامه يكون why are you expecting to كبدي دل مسلكي سلطان ساتلايت توديو ولا قلق استوديو ولا حد يسمع لنا مسمر نعود سمع اذن ود اسمر يبلنا يلا طفات نزبي اترا حسبه بدن شانكيل لنسمر كخفلا زبلسي هاي كسمعوا زغل اذن يلن نالبات تاورنا ناتو تسمعوا تخينا ندعي تسمعوا مسمر اقن يلن كله إذا كله سي إذا كله زقبال سي كله يفوت قوي كيقربكم كلام ده محبة رزق كلام كهان نقرب متى جن حدا منها هو كمان يا أخوينا كمان لا تخيل يا هو أو تدخلنا كمان أو وريهم بينهم كموت تخيلهم بينهم كموت يوم حدا أبوم لا هذا مريت إثرا مزيوم زعوس يندم مزيوم كحروس كا من أسياتنا خون عباراتنا خون زخوان سر دوينا غرقات عنا دوينا نكونوا هنا سلازي أتوم كنزو كنزو زخلو أتوم ناتو طايم ولا حدا نحنا كم تقالسا يكون كم تقالسين قلتنا تزربا زيد مثل تينوس ولدونا تزمل كتسب بتخكل قوانكو حسمعو خلو خامس معي للي So yes, as you mentioned, I am the global head of the Spotlight Initiative. زيا إيرتيف زجبروا انترفيو بليز تاني لكم سمعوني أقداسي زربايا نسكن نسمع اليوم زي نا يونايتد نيشنز نا UN Spotlight Initiative نا communication حلافيو أبيرترا أبز بس حلوز تجبرت انترفيو. Of the United Nations, which is the world's biggest initiative to end violence against women and girls. So, in my work, it's communications and advocacy and supporting UN teams and strategies to better get messages out and to sort of help with narratives and move people from awareness to action on the Sustainable Development Goals. All right. Okay. Thank you, Mr. Koye, for that. To start off, what are your initial impressions of Eritrea, and how do they compare to the narratives you've encountered prior to your visit here? Yeah, so it's been. إذا سبزي بزعبا ميديا حبريتان هجرات أتليس علامات اللهم تنا UN زلهم علامات حدا كابو هجرات أفريقيا ناتن ناراتيف ويوناتن ترخا زانتاناتن بعلن كنجرا لون أبزبل أرستي كحجز متي وتم تري إيرتران بزعبا إيرترا زبلو زربا ترر زبلو قام كويس تكم جن إيرترا تخكل نسميهم كتكبروا تصفي جبر سمعوا جنتايبل نسخة تثبيتاتنا كان أبكون النتائج. I think I'm almost a full-blown Asmarino. It's a beautiful city. The people are wonderful and nice. In terms of how it compares to the narratives from the outside, definitely whatever you are learning or hearing about is very different from the reality here. And I think that's where there has to be work. We need to do a better job of telling the story of this country, especially on the outside, because as a comms person, I can tell you, you don't want other people to define you. You want to be able to define yourself. انتايس كيبل الله مجمريا بيرترا مصنحين صبق سمعت كم زقاطمو بزح صبق كردعا كم زخالن بزعبا ايرترا كن بحفشا انترفع حماق صبق كم زيلن ازغا صبق يري اتريد زاربا زلو ايرترا بملحسنا كالوت يتقلص لا ميديا يلو اتومنا ايرترا زغلصوا زلو دما ربحنا ايرترا ويون كوننتنا ايرترا زغلص يكونن صرا ايرترا سلو زخونو ايرترا ناتا غداي اب ميديا اكتيفلي كتواسع كتكل علوا
ናይ ብሓቂ ተሪር ዘረባ ዘረብ ዘሎ ኤርትራ ጉዳያ ባዕላ ኣብ ሚድያ ክትብሕቶን ክትዛረበሉን ኣለዋ ብዛዕባ ኤርትራ ሓበሬታ ከም ዘየለ እዩ ዝዛረብ ዘሎ ሕጂ ስምዕዎ ትሕቶታት ናበይ ገጽ So I encourage everyone to visit. Okay, so what kind of narratives have you heard so far before that? I mean, the real issue is, frankly, there isn't much of a narrative. It's more of the absence. Telling folks and friends and family I'm going to Eritrea, the first question is, بزيات جمر تحته بزعبة إيرترا سنتاي قاسمي كعامز بلو كلاتهم تمساسا للرئيتين زبوم إيرترا إيرترا دما نزينا غرزي سميعها كتتكبرو كلالو بزعبة إيرترا انتاي سميع كعامز بلو اكشلي بزح يسمعكم يلو يلن كمان يلو بزعبة إيرترا زعكل حبريتا يلن يلو سلازي إيرترا نتحقوافنا حبريتا زولو بزعبة إيرترا ببزحي كتبركت كلالو نا إيرترا منسترتات ويب سايت يبلومن زمتاي مالتي ويب سايت تلوم تو منغستات اتو منسترتات نا إيرترا اب انترنت حبريتا ناتهم كركب يخلينا منت منستر اوف اغريكلتشر تيلكا ويب سايت ناتو تلو حبريتات فيديوتات ناتو تو ويب سايت زلو بزح حبريتا تركب تخليها منستري اوف ايكونومي ندحريلكا ناتو تدلو نيرو منستري هنصا نا إيرترا منستري حبت بحر نا إيرترا منستر توريزم نا إيرترا ناتو ويب سايت حبريتا تزلوم بزح إيرترا كله مخاله نا إيرترا زلو صقميلو بزح حبريتا كنركبا ينخلينا زلنا سلازي تابسنس اتزي مهلاو ادرس كنغبر لنا يبلالو حاده what is Eritrea? Where is Eritrea? It is a new country, so of course it needs more time. But I think there needs to be a bit more, especially using social media, which we'll talk about. The audience on social media is outside mostly. How do we then leverage that audience so that they become our champions to tell different stories and more balanced narratives of the country? It's one of the things I explored while I was here. All right, Mr. Koye. You have had a training session, a workshop with the Ministry of Information personnel here, and your training sessions have focused on leveraging social media, just like you've said right now. What are some of the key strategies you've shared with Eritrean media personnel and communication experts to effectively use their platforms? Yeah, so I focus on two key ones. حجي تي زربات بالزلو مجمريا تيناي اب انترنت زاكل حبريتان تزي بالكاوي والناراتيف ناتكا بزعباخا شيب كتقبر تخين كما مجمريا كتقمل زلكا سوشيال ميديا ليفرج كتقبر لك من سوشيال ميديا كتقمل لك ناو ابزي جي مجنانا يتوسدو انا اب سوشيال ميديا تراي كاب كتشن 19 اكتيفلي بارتيسيبيت قبرالو انا اندرستاند ذيس توبيك كاب زبز حسب نلعل زردو سبي ترجم لهم معناته ابزي عود زين نوح زتواسع اكو سبسل زخونكو نا 6 عام تمكرو ريد اكتيفلي انجيج نا غبركو غير لهم እዚ ዝብሎ ዘሎ መግናና አይደለም ይካውን ለዓል ንሕና ንርዶይና ካብን ለዓል ዞም ኣብ ሶሻል ሚዲያ ዘለና ሰባት ኢና ንርዶ በተግባር ንብሮ ስለ ዘለና ኦዲየንስ ናትካ እንታይ ክሰምዕ ደሊ ብኸመይ ምስ ኦዲየንስ ናትካ ኢንጌጅ ትገብር ከመይ ጌርካ ሓበሬታ ንሶም ዝደልይዎን ዝጠቕሞምን ክትቦም ትኽእል ወይ ብኸመይ ናትካ ፅልዋ ከተዕቢ ትኽእል ሕጂ እንታይ ዝብል ዘሎ ኤርትራ ምናልባት ሚኒስትር ቁጠባ ድዩ ሚኒስትር ገለመለ ዌብሳይታት ነቶም ገይሮም ቪዲዮታት ናቶም ክገብሩ ከቢድ ክኸውን ይኽእል እዚ ልዕሊ ኩሉ ድማ ንሲኤንኤን ንቢቢሲ ንገለመለ ገንዘብ እናኸፈልካ ኣድቨርታይዝ ግበሩልና ጥቐሱልና ትብል እዚ እውን ክቡር እዩ ተገብር ኣለካ ኣብ ሶሻል ሚድያ ነቲ ሶሻል ሚድያ ክትጥቀመሉ ፈትን ኩሉ ግዜ እንታይ ዝብለኩም ኣነ እዚ ኤርትራ ክትከዱ ከለኹም ፅቡቅ ቪድዮ ገይርኩም እፁ እቶም ቆልዑ ደቅኹም እንተለዉ ድማ ብእንግሊሽ ዝዛረቡ ተኮይኖም ብእንግሊሽ ቪድዮ ገይሮም ኣብ ቲክቶክ ኣብ ኢንስታግራም ኣብ ፌስቡክ ኣብ ዩቱብ ከብርድዎ ከለዉ ሓበሬታ ብዛዕባ ኤርትራ ክበዝሕ ይኽእል እዩ መብዛሕትኡ ግዜ ብዛዕባ ኤርትራ እኹል ሓበሬታ ስለ ዘየለ መብዛሕትኦም ናይቶም ፀላእትና እቶም ፀረ ኤርትራ ብዙሕ ቪድዮታት ስለ ዝገብሩ ናቶም ሓበሬታ ጥራይካ ትረክብ ስለዚ እዚ ክስራሓሉ ኣለዎ ይብላ ኣሎ ሕጂ ነጥብታት ክጠቅስ ይስምዕዎን ነፍሲ ወከፍ ክሰምዓ ስለ ዘለዎ ድማ ትገብራ ዘሎ One is know your audience. And I think all of us are guilty of this. We have an idea of who our audience is, and then we communicate, and then we think we've sort of succeeded on that. So we went deep diving into the data on who actually follows the accounts, from Shabai to some of the other channels that the ministry runs. And we developed a marketing persona. Which is marketing tactics. So it's typically a 35-year-old man who lives in Sweden, married, father of 2, watches football on the weekends. So that kind of detail to understand who your audience actually is. Once you have that understanding, then you can design content and information for them. And then the second part would be መጀመሪያ ኣብ ናይ ሶሻል ሚድያ ዓለም ወይ እውን ኣብ ናይ ሚድያ ዓለም ኣብ ናይ ኮሚኒኬሽን ክንዛረብ ከለና know your audience መን እዩ ትናትካ ተኸታሊ ህዝብኻ መን እዩ ኤርቲቪ ንኣብነት ንኤርትራ እንተኮይኑ መን እዩ ህዝብኻ ንናይ ህዝቢ ብኸመይ ክትበፅሐ ትኽእል እዚኣ ቀፃሊ ንዛረበላ ርእሲ እንተላሳያ ሚኒስትር ሓበሬታ ናይ ኤርትራ ኣብ ትዊተር ይፅሕፍ እንድሕር ኢልና ፅቡቕ እዩ እሱ ክንደይ ህዝቢ ናይ ኤርትራ ኣብ ትዊተር ዘሎ ዝበዝሕ ህዝቢ ኤርትራ ፌስቡክ እዩ ዘሎ ኣዲኦም ኣለዉ እንድሕር ንህዝቢ ኤርትራ ዝምልከት ሓበሬታ ተኮይኑ ኣብ ፌስቡክ ይጥቀም ኣሎ ኣብ ኢንስታግራም ኣሎ ኣብ ቲክቶክ ኣሎ ኣብ ዩቱብ ኣሎ ዝበዝሕ ህዝቢ ኣብ ዩቱብ ኣሎ ንኣብነት ክንብል ንኽእል ስለዚ
نسبة إيرترا زملكت حبريتا ندحر خوينو أبيها خد قبرة زلكا بغمي من قد خد قبرة تخل سلازي منيستر حبريتا إيرترا أينو كبيت كون كم زغل جن specific accounts كل والو إير تي في سلازولا بيوتيوب كنا بنخلينا جن كنا من تاي كتسبنا تاي كتلولو دتي إير تي في تبلو زلكا سلازي حبريتا نفتز جبوا سب كتبت عندنا خوينكا بغمي من قد خد قبرة لك أنا تسبنا exactly شبايت ويب سايت ناتنا طريقة مايلو exactly تسبسي وش تأتي خاطري لك من زكاة لك زلوا أنت عين السبيو بخمي من قدنا تحبريتها يقبلوا له مكت تعليل اللي يزبل زلوا. How can we use some of the things that we're doing already? How do we optimize? For example, the TV shows that you have, the radio programs that you have. Why don't we turn those into podcasts as well to reach a different audience in the diaspora? It's not much additional work. You just extract the audio file and then put it on a different platform, and then you get a whole new group of people learning about the country and seeing what's happening. So those are some of the strategies we بحبش أعتزل زاربة زلون عاي very simple concept سيو قطعة بصراحة نتكملوا concept سلزغونه جن نيرترا خميلو نتي منيستر حبريتا كم زعينة workshop سلزهابة تبغي مخنياتو إيرترا بزح حستوتات اللهم تبير تي في بزح contents generate قبل لو نزل contents بيستفل عليه من قدي قراريسكا أبستفل عليه platforms نعو بزمت من قد نعو كرايل بزخل من قد كسرحن تخيلك زبلت أكهوني خلي نابله نتنا دمس حفاش زلو وسيد كان خالم على نا بودكاست دي ناب كالك تقبره انت خيل كان نابله يزارب زلو تخيل لنا زربايو. Was it helpful? I hope so. For me, it was the ministry's needs. All right. Okay. What I mean to say is, was there a positive interaction with the personnel that attended the training session? On how you get 11.2% engagement rate. So there are a lot of things that are happening here that are very good and that others can learn from as well. Okay. Yeah. Mr. Koye, one of the challenges many countries face is controlling their own narrative. What advice would you give the Eritrean media personnel on how to tell their stories authentically and counter potential biases, particularly on social media? Okay. ኣብ ሶሻል ሚድያ መብዛሕትአን ሃገራት ፀገም ዘጋጥመን ጉዳይናተን ብካልኦት ስለ ዝዝረብዩ ከመይ ጌርካ ናትካ ጉዳይ ባዕልካ ክትቆፃፀሮ ትኽእል እስከ ይብሎ ኣሎ ሕልፍ እናበልኩ ከስማዓኩም የኬትኩም ክሰምዋ ትኽእሉ እዚኣ ግን ኣገዳሲ I would say first, authenticity. I think audiences around the world can sniff if something is fake or astroturf. So you have to tell the balanced truth as much as you can to have that credibility and be authentic with audiences. That's one. كما يركان السوشيال ميديا كنت كملوا تخل نتناتكا ترخا ناتكا قداي بعلها اختزارم نتبل مجمريا اونستي ويكا أبكر عنا استمركز حبريتا كتب لك كن فيك حبريتا تخكلني حبريتا ولا وحود يكون مهنياتو نفيك حبريتا قلت يفهم كردو خيم دحري دما كخعبو خيم كسعبو خان كسمعو خان هيكونوني بلالو صبو. There's also a realization now that no matter how good you are, you telling your own story is not as effective as third-party endorsement. So who are the other people who a public or an audience can see as they don't have any skin in the game, but they're telling me something here? هالاي كن منتاي نفعيخا كن منتاي صبو نغر لك قدايكا بعلها اختزارب كلها بزئمنا يكون حدا غزي third party كال نغر كزارب لك خلو بزعباخا ربحا زي بولا حجر بغتا كافت كونتا زي ربح زلو سب كزارب لك خلو وصيت هلو نابنت اير تي في بزح تحسوتات كتقبر كلان نحنا خنقبر خلنا ناتنا دسمعلو غزي له سلامتاي نحنا كافت منقس بغتا دموز تخفيلنا نزك نبل انكا زي قبر زي قبر تباهيلو زخفل سبسل زي اللي اب ميديا بعلو وسيدو بناتو كقبر خلو زيادة تأماننتن تسمعنتن اللو كالو تعادو دما فتوتي إيرترا بزعبة إيرترا زبلو ودما زيادة أدمعنت اللو يزبل زي I'm more likely to believe, someone over there talking about you being a good person than you telling me that you're a good person, right? Exactly. So how do we leverage potential allies and champions either in the diaspora or anywhere else in the world to tell the story of Eritrea in a positive way? And I think the UN has been starting this process already. I know Zainab Badawi was here recently looking into a documentary potentially on sort of African stories for African voices. Having someone tell that to an audience that would know, and she's not connected to the country, it can be very powerful. And I think as part of the strategy, that is a key part that needs to be built in. No matter what you're doing yourselves as a ministry, as a government, you need other people to champion and tell your message. ስለዚ ኤርትራ ኣክንዲ በዓላ ብሚኒስትሪ ሓበሬታ ጥራይ ትገብሮ ካልኦት ሰባት ነቲ ሓበሬታ ናይ ኤርትራ ነቲ ዛንታ ናይ ኤርትራ ቻምፒዮን ኮይኖም ንደገ ከውፅኡላ ዝኽእሉ ምክንያቱ ካልኦት ክብሉ ከለዉ ዝያዳ ተሰማዕነት ኣለዎ ንኣብነት ናይቲ ባንኪ ልምዓት ናይ ኣፍሪካ ዝበሎ ብዛዕባ ኤርትራ ዝያዳ ተሰማዕነት ኣለዎ ካልኦት ናይ ዩኤን ኤጀንሲስ ክዛረቡ ከሎ ዩኤንዲፒ ዩኤንዲ ክዛረብ ከሎ ተሰማዕነት ኣለዎ ካልኦት ንጉዳይ ናይ ኤርትራ ድማ
كمو كالوت سبات نكزاربو كتتبع لك عدل كتكفت كتكلال لك كم زنا BBC جورناليستات تزنبرتون أقداسي يزبل زلو مودات أقداسي تقدر ما بزلاتو the outside world. Other than spending tons and tons of money and having huge publicity events and PR engagements and, you know, lobbyists and all that, which I don't think necessarily is in scope, I still think social media is critical, but the breadth of social media. So not just you running your accounts, but how are you using influencers? And how are you leveraging them? How are they getting messages so that they can take your messages and speak to their audiences in that language, right? Yes. So I really hope the Azerbaijat try to bugger to minister na habarita na air travel to bugger كتكمل مغنياتو habarita بعال خاطري بعخاز وز habarita بعال خاص اللي زجبر كاوتش يتبلون كالوت أب سوشيال ميديا زلوا أب تيك توك زلوا نطفات منسيات نتزبيس بوجيرن كم من وزغلو نزيوم سبازياتهم نعتاتهم ولا انكم مساي سرحو تديبل كايوم نسوم كتقملو زغلو عينة حبريتات توثيقة نابن زئر لينك توصو زنبرت اتمانسي حبريتا سلازدلي بقى بيلو نعو انا بيرو اتصبابيغو درفو وسيخو غلغيرو بروموتي قبرو سلازي صبغ زغونه تحسوتات همسيخا ولا بير تي فيديو ولا بخالو چانلات توثيقايوم اتزبي تقبلتهم انفلونسرز انا نعايزا مسلو سولو ميديا كوني خل والتا هاجر كون يخل كل تناي دك هاجر زي channel زلو ناي وطابا كون يخل كل عينات ميديا نعو تقبل اب تيك توك ايفلطو من سلازغونكم بزحات الله سلازي ازي نغرات زي كتقملو كتكلالكا ابزنا حج زبن كتعوت عرقين كاباناتو فمنات كسلاتي غزي اي وسدونيم قلطفاتيوم نتي حما خبريتانا ممصا دما كل غزي مصعريم انا اي هوب نزي نغر زي كنمحارلو تسفا يقبر لايك قبروا سبورت قبروا ذا فيديو عبير لينك ار تي في لاتكم كيتكم كسمعوا تقولوا نالو مارس سبز خدي تعال المريض بحر الغناطي وليك خي جكني يوم تكخت سيفهم يوم كدحنا عخي تعال المريض بحر الغناطي وليك خي جكني يوم تكخت سيفهم يوم كدحنا عخي تجنا مريض بحر الغناطي وليك خي جكني يوم تكخت سيفهم يوم كدحنا عخي تجنا مريض بحر الغناطي وليك عرق العيسى الذي تتحلي وبعرر العيسى الذي تحلي صحن والعيسى الذي تمري أبعم العيسى الذي أكلي